ራድዮ ብርክስ ነስሐ ዲኽ ኣፍሪቅይኹል ጋብሊነ ውጠለቕሰኹ። عبر الإنترنت باللغة العربية. እዚ ሬድዮ ቀርኒ ኣፍሪቃ እዩ። ሬድዮ ቀርኒ ኣፍሪቃ ዝተፈላለዩ መደባት ሒዙ ክቐርብ መደባቱ ከም ዘጻፈፈ ንኹሎም ሰማዕቲ ነበስር። ዞባ ቀርኒ ኣፍሪቃ ብስትራቴጂካዊ ኣቀማምጥኡ ምስ ዕድልን ብድሆን ካብ ዝፋጠጡ ዞባታት ዓለምና ኣብ ቀዳማይ ደረጃ ይስራዕ። ኩልኹም ተኸታተልቲ መደብ ናይ ቀርኒ ኣፍሪቃ ሬድዮ ዝኾንኩም ብሃናጺ ርእይቶታትን ሕቶታትን ብታሪኽን ባህልን ስነ ጥበብን ክትሳተፍዎ ኣቐዲምና ንሕብር። ሬድዮ ናይ ቀርኒ ኣፍሪቃ። Horn of Africa Podcast. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ሎሚ ካልኣይ ክፋል ብዛዕባ እቲ ሰሙናዊ ዘካየዶ ዝፀናሕኩ መደባት ብቋንቋ ትግርኛ ክቕፅሎ ከም ምዃነይ ሓቢረ ነይረ። ቅድሚ ሓሙሽተ መዓልቲ ዘቕረብክዎ ከዓ መደብ ብዙሕ ማለት ተኸታቲሎሞ ነይሮም። ብዛዕባኡ ከዓ ኣዝዩ ማለት ገለ 115 ዝኾኑ ኮሜንት ኣንቢበ ነይረ። ልዕሊ 8500 ተኸታቲሎሞ ኣብ መንጎ ዝሓለፋ ሰለስተ መዓልቲ። ኩሉ መደባት ዝተፈላለዩ ቋንቋታት ዘቕርቦ ዘለኹ ማለት ብቋንቋ ዓረብ ይኹን ብትግርኛ፣ እቲ ኩሉ እቲ ግብሪ መልሲ ዝወሃብ ወይ ከዓ እቲ ክሪቲክ ዝግበር ብዛዕባኡ ሕጂ ንኩሉ ክምልሰሉ ማለት ኣይኽእልን እዩ። ግና ገለ ሓደ ክልተ ሕቶታት ማለት ኣገዳሲ ዝኾነ ማለት መልሲ ዘድልዮ ወይ መብርሂ ዘድልዮ ሕልፍ ሕልፍ ኢለ ማለት ምልስ ነይረ ኩሉ ሻዕ። ብዙሓት ኣለዉ ሕጂ ንዓይ ብዛዕባ ወዲ ጣባ ዘቕረብካዮ ሲ ክንዲ ማለት ፓብሊክ ጌርካ ተቕርቦ ሲ ኣብ መንጎኹም ርክባት ጌርኩም ዘይትፈትሕዎ ዝብል እዚ ሓሳብ ቅቡል እዩ። ኣነ ከዓ ኣብ መንጎና ርክባት ክብል ከሎ ሓደ ሰብ ኣነ ወዲ ጣባ ይኹን ወይ እቶም ካልኦት ብስእሊ ወይ ከዓ ከም ኣብነት ዝጠቕሶም ዝነበርኩ ሕጂ ኣነ ብቐጥታ ኣይፈልጦምን እየ። ዋላ እቲኦም ሕጂ ኣብ ኣዋሳ ከይዶም ዝነበሩ ኣሽሓት ኤርትራውያን ገለ ኣብ ዝሓለፋ 20 ዓመት ስእሎም ንሶም ዘቕርብዎ ዝነበሩ መደባት ኩሉ ንዕኡ ኣቕሪበ ኣብኡ ኮሜንት ገብር ነይረ። ሕጂ ብዛዕባኡ ማለት ብዙሕ ዝተሸገረ ሰብ ኣይረኣኹን። ጅሃድ ይኹኑ ወይ እዚኦም ጀብሃ ይኹኑ ወይ ከዓ ኣብኣት ኢድን ጓንትን ኮይኖም ምስ ወያነ ዝሰርሑ ዝነበሩ ኣነ ርእይቶ ናተይ የቕርብ ነይረ እምበር ንዕኦም ኮኒኖም ኣይፈልጥን። ማለት ጌጋ ገብርዎ ዘለኹም ኩነታት ህዝቢ ኤርትራ ዝሕልፎ ዘሎ ማለት ንዕኡ እናረኣኻ ምስቲኦም ማለት ኣንጻር ሃገርካ ማለት ግፍዒ ዝፍጽሙ ዘለዉ ወይ ከዓ ኩናት ዝመርሑ ዘለዉ ምስኦም ኮንካ ንስኻ ጽቡቕ ኣለዉ፣ ምስኦም ሓቢርና ሲ ዴሞክራሲ ክነምፅእና እዚ ግዜኡ ኣይኮነን ኢለ እፅሕፍ ነይረ። ሕጂ ከዓ ኣነ ሓንቲ ቁሩብ ሎሚ ክብላ ዝደሊ ኣነ ወዲ ጣባ እቲ ዘቕርቦ ዘሎ መደባቱ ስሕት ኢለ እከታተሎ እየ። ርእይቶኡ ይገልጽ እዩ ኣሎ። ንሱ ከዓ ዓው ኢሉ ስለ ዝዛረብ ማለት ሓደ ሰብ ሕጂ እቲኦም ንዕኡ ዝድግፉ ወይ ንዕኡ ከዓ ዝኹንኑ ዘይኮነስ ሓደ ሰብ ሓሳቡ ወፂኡ ኣብ ባይታ ወይ ከዓ ኣብ ሶሻል ሜድያ ክዛረብ ከሎ እዚ ማለት ክተኽብሮ ኣለካ። ንሱ ከዓ ሕጂ እቲ መልሲ ናቱ ገለ ኮሜንት ዝገበሮ ማለት ክፃረፍ ኣይረኣኹዎን ማለት ነቲኦም ንሱ ምስኦም ዝበኣስ ገለ መለ ኣለዉ። ንዓይ ግና ብክብሪ መሊሱ። ኣነ ከዓ ማለት እቲ መልሲ ናቱ ወይ ሓሳባት ንሱ ዘቕረቦ ማለት ከም ክሪቲክ ክቕበሎ እዩ። ከምዚ ሕጂ ማለት ዝበሎ ዝዛረቦ ስለ ዝሰኣነ የቕርቦ ኣሎ። ገለ መለ ካብ ሃሰስ ኢሉ ካብ ማዕከናት ዜና ዝዝርጋሕ ብዛዕባ ይፅሕፈ ኣሎ። ስለዚ እሞ ኣነ ዝዛረቦ ስኢነ ወይ ከዓ ስራሕ ስኢነ ዝገብሮ ዘለኹ እንተኮይኑ ንምንታይ ንሱ ብኡ ተገዲሱ ሕጂ ክልተ ኮሜንት ገይሩ ድሕሪ ከዓ መደብ ፍሉይ መደብ ገይሩ ኢሎም ገሊኦም ብፆት ደው ኢሎም ነደ ማለት፣ ወይ ከዓ እቲኦም ካልእ ስራሕ ኣልቦ ናቱ ክንድዚ ሰብ ዝከታተልዎ ማለት ኣነ ሕጂ 8,000 ክብል ከለኹ ካልእ ኣለዉ ከዓ እዚኦም ሳብስክራይብ ኣባላት ናይቲ ሆርን ኦፍ ኣፍሪካ ቲቪ 22,000 ብድምር ከዓ ክልተ ዌብሳይት ኣለዋ። ኒው ሆርን ኦፍ ኣፍሪካ ቲቪ ናተይ ናይ ፕራይቬት ፌስቡክ ኣለኒ። ኩሉ ብድምር ክንሪኦ ከለና ማለት ሓደ መደብ 50,000 ክከታተልዎ ከለዉ ማለት እዚኦም ደናቁር ኣይኮኑን ማለት ሓሳቦም ከዓ ይገልፁ ኣለዉ። ንዓይ ኩሉ ኣነ ዘቕርቦ ማለት ፅቡቅ ኣለካ ዝብል ሰብ ኣሎ። ብዙሓት ቀፅሎ፣ ኣድላይ እዩ፣ ታሪክ ምግላፅ ከዓ ማለት ንመንእሰይ ሓጋዚ እዩ ዝብል ኣለዉ። ካልኦት ከዓ ኣለዉ ማለት ርእይቶም ይገልፁ። ፕሮፓጋንዳ ናይ ህግደፍ እዩ፣ ተኸፊሉ ዝሰርሖ ዘሎ ናይ ህግደፍ እዩ ገለ መለ ዝብሉ ከዓ ኣለዉ። እዚ ኩሉ ብሓባር ክትሪኦ ከለካ መዚንካ ማለት ሕጂ ክጭነቕ የብልካን ወይ ከዓ ማለት ተኣለ ሓደ ሰብ እዚ ናይ ሶሻል ሜድያ ብኡ ዝኹሪ ወይ ከዓ ተፀሪፈ ኢሉ ኣንፃር ሃገሩ ገለ ጠጠው ዝብል እንተሎ እዚ ንዕኡ ምልክቶ እዩ። ሕጂ ሎሚ ኣብቲ ስእሊ ዝረኣኹሞ ናይ ብዛዕባ ፌስቲቫላት ኤሪትርያ ንሰምዖ ዘለና እቲ ኣርእስቲ ከዓ ሎሚ ክዛረበሉ ቀሪበ ዘለኹ፣ እዚ ሕጂ ግጭት ኣብ መንጎ ኤርትራውያን ብፍላይ ኣብ ዲያስፖራ ዝነብሩ ዘለዉ እንታይ እቲ ዕላምኡ? መን እዩ ከዓ እቲ ብድሕሪት ኮይኑ ንዕኡ ማለት ዋዕዋዕ ዘብሎ ዘሎ ወይ ከዓ ነዚ ንክቕፅል ማለት ፍታሕ ንኸይርከብ ዝሰርሑ ዘለዉ ብድሕሪት ኮይኖም መን እዮም ዝብል ናይ ሎሚ እቲ ታሪክ ኣነ ሕጂ ብዝርዝር ኩላ ሰብ ከታተሎ ነይረ። ካብቲ ሕጂ ገለ 10 መዓልቲ ጌርና ኣለና። እቲ ኣብ ጊሲን ዝተኻየደ ፌስቲቫል ብዛዕባኡ ብኩሉ ብእንግሊዝ ይኹን ብጀርመን ይኹን ብዓረብ ይኹን ብኣምሓርኛ ዝተረፈ የለን ማለት ገለ ክልተ ሰሙን ሕጂ እቲኦም ከዓ ከም ማዕከናት ዜና ኣገዳስነት ሂቦም ሕጂ ይቕፅሉ ኣለዉ። ከዓ እታ ጀነታት ንምንታይ፣ እንታይ ተረኺቡ ወይ ከዓ እቲኦም ኣንፃር እቲ ፌስቲቫል ዝነበሩ እንታይ ዕላምኦም ሽማት ከዓ ይገልፁ። ኣነ ኣብዚ ኣትየ ሕጂ ኣብ ዝርዝር ክዛረብ ፍቃደኛ ይኹን ኣንቢበ ኣለኹ። ሕጂ ከዓ እዚ ናይ ጊስን ሓንቲ ኣነ ዝተባልኩላ ብቋንቋ ጀርመን፣ እቲ ዝደልይዎ ረኪቦም ማለት መዛረብካ ሎሚ ዘይኮነስ ካብ ቀደም ብዛዕባ ኤርትርያ ዘለዎም ኣረኣእያ ሕጂ ንዕኡ ኣትሪሮም በዚ ተጠቂሞም ማለት እንደገና ወሲኾሞ ማለት ገለ ዕላማታት ክህልዎም ይኽእል እዩ። እቲኦም እገዳ ዝሓስቡ ዝነበሩ ነቲ እገዳ ማለት ከትርሩ፣ ካልኦት ከዓ ዕላማታት ዝነበሩ እዎ ተዓዊትና፣ ፈሺሉ። ሕጂ እዚኦም ኣብ ጀርመን ዘለዉ እንተፈሺሎም ማለት ኤርትርያ ፈሺላ ማለት ኣይኮነን። ነቐፈታ ጌጋታት ዘሎ ክትንቅፍ ትኽእል ኢኻ፣ ግና እቲ መበገሲኡ እንታይ እዩ? ኩሉ ሻብ ንዛረበሉ ነርና፣ ግና ብዙሓት ኣለዉ ከዓ፣ እቲ ዘቕረብካዮ፣ ንሕና ንድግፎ ኢና፣ ከምኡ ከዓ ንሓስብ ኢና ኢሎም ግና ዓው ኢሎም ክወፁ ርእዮም ኣይፈልጥን። እዚ ሕጂ ሎሚ ወይ ትማሊ ኣይኮነን። ቀዳማይ ነገር ብዛዕባ ፌስቲቫላት ንዛረብ እንተኾይና፣ እዚ ካብ ሰብዓታት ዝጀመረ፣ ካብ ቦሎኛ፣ ኣብ ኣውሮፓ፣ ኣብ ኣሜሪካ ኩሉ ሰብ፣ ቀንዲ ዕላማ ናይ ፌስቲቫል ገለ ኣለዉ ማለት ኣይተረድኦምን ክብል ኣይኮነን። እናተረድኦም ግና ማለት ናቶም ኣብ ፖለቲክ ይሕውስሉ ኣለዉ። እቲ ሕጂ ኣብ ፌስቲቫል ኣብ ቦሎኛ ክካየድ ከሎ ብዙሓት ኣለዉ ብቐረባ ዝፈልጡ፣ ኣዝማድና ኣለዉ፣ ኣሕዋትና ኣለዉ፣ ብፆትና ኣለዉ። ካብ ማእኸላይ ምብራቕ፣ ካብ ሳዑዲ ኣረቢያ፣ ካብ ቀጠር ንቦሎኛ ይኸዱ ነይሮም። ምኽንያት ከዓ ነቲ ፖለቲክ ክድግፉ ወይ ህዝባዊ ግንባር ክድግፉ ወይ ገለ ዘይኮነስ፣ እቲኦም ማለት ብንእስነቶም ንኣውሮፓ ዝኸዱ ኣዝማዶም፣ ኣሕዋቶም፣ ብፆቶም ኣብኣ መራኸቢ እዩ ማለት፣ ትሬፍፑንክት ይበሃል ብጀርመን። ኣብኡ እንተኸድካ እቲ ማለት ቀደም ኣብ 50፣ ኣብ ስሳታት ወይ ሰብዓታት ኣብኡ ብሓባር ዝዓበኻ ምስኦም ንዖም ክትረክብ፣ ክትዕልል፣ ተወሳኺ ከዓ ማለት ባህሊ ዝበሃል ዘሎ ሙዚቃ እዩ። ባህሊ እንታይ? ባህሊ ኩሉ ዘንፀባርቕ ኣይኮነን እዚ ፌስቲቫል፣ ሙዚቃ እዩ ማለት። ኣብዚ ከዓ ንሱ እኳ እዩ። ሕጂ ንሕና ኣብቲ ግዜ ወራር ወያነ ብፍላይ ከዓ ኩሉ ሰብ ኣብ ፍራንክፎርት እንተኢልና፣ እቲ ቀደም ቅድሚ ሲግን ምስጋሩ ክሳብ 2010 ኣብ ፍራንክፎርት ዝካየድ ዝነበረ፣ ካብ 2000 ኣትሒዝካ ክሳብ 10 ዓመት 8 ዓመት ኣብ ጊስን ይካየድ ነይሩ፣ ኣይስኣል ዝበሃል። ሕጂ እዚኦም ካብ ጫፍ ንጫፍ ዋላ ካብ ኦሮባ ዝመፁ ዝነበሩ፣ ዋላ ኣነ ኣብኡ ክኸይድ ከለኹ ዘይረኣኻዮም 20 30 ዓመት ኣነ ሕጂ ኣብ ገድሊ ስለ ዝነበርኩ ኣብኡ እትረኽቦም ሰብ ይገርመካ እዩ። ብንእስነትና ኣብኡ ኣብ ኤርትራ ንራኸብ ዝነበርና ኣብኡ ማለት ኣብዚ ፌስቲቫል ትራኸብ። ሕጂ እዚ ከም ፖለቲክ ገይሮም ከም ዓወት ገይሮም ብክልተ ወገን ርኢና ክንሪኦ። ብሓንቲ ዓይኒ ርኢኻ ክትዛረብ ከለኻ እዚ ማለት ገለ ኣለዉ ማለት ገለ ክፋል ሪኦም ንዖም ከምዚ ዝጥዕሞም ገይሮም ኣብ ዜና ዘቕርብዎ ዘሎ ንሱ ኣይኮነን። ኣብዚ ናይ ኣይሳለ ዝበሃል ኣብ ፍራንክፎርት ዝካየድ ዝነበረ ሴሚናር ምድልዋት ናቱ 6 ወርሒ እዩ ዝወስድ። እዚኦም ኣዳለውቲ ከዓ እዚኦም ማሕበረ ኮማት ዘለዎ ኤርትራውያን ነበርቲ ኣብ ጀርመን ዘለዉ ንሶም እቲ 70 80 ካብ ሚእቲ ስራሕ ዝሰርሑ ንሶም እዮም። ክሳብ ኣብቲ ኣዳራሽ ትበፅሕ ሽዑ ማለት እዚ ኣይስኣለ ዝበሃል ዘሎ ፍራንክፎርት ዘሎ 7000 ብፍቓድ ኣብቲ ኮንትራት ዘሎ 7000 እዩ ዝሕዝ። ልዕሊ ሸውዓተ ንሕና ኤርትራውያን መቸም ብዙሕ ማለት ጥንቃቐ ስለ ዘሎ እንሕድሕዶም ከዓ እና ኣብ ሳዕስዒት ክኸውን ከሎ ዋላ ኣብቲ ፀቕጢ ክኸውን ከሎ ብኣገባብ እዮም ኤርትራውያን ኩሉ ሻብ ነንሕድሕዶም ኣይዕመፁን እዮም። ግና እቲ ሕጊ 7000 ኣብኡ ክኣትዉ ኣሎ ይበሃል። ግዜ ነይሩ ኣብቲ ግዜ ወራር ማለት 7000 ኣብቲ ሆል ክኣትዉ ከለዉ ኣብ ደገ ከዓ 7000 ጣውላታት ገይሮም ቴንዳታት ገይሮም ሙዚቃ ገይሮም ኣብኡ ማለት ሕጂ ሓደ ሰብ መፂኡ ነዚ ፌስቲቫል እዚ ናይ መንግስቲ እዩ ናይ ግደፍ እዩ ገለ ኢሉ ሰሚዐ ይፈልጥ። ግና እቲ ነዚ ዘትርር ዘሎ ገለ 10 ብቁፅሪ ከዓ 20 ዘይኮኑ ናትና እዩ። ንሕና ኢና ኣዳለናዮ፣ ንሕና ግዳፋውያን ኢና፣ ንሕና ገለ ኣብቲ ፀብፀባት ካብ ቲቪ ኤረ ገለ ዝዝርግሖ እዚ እኳ እዚ ሸፈጥ እኳ እዩ። ፌስቲቫል እቲኦም ቀንዲ ኣብኡ ዝመፁ ዘለዉ ደቆም ሒዞም ባህሎም ክርእዩ እንታይ ይመስል እቲ ማለት ኤርትራውያን ብሓባር ኣዝማድ ከዓ መንእሰይ ዝኾኑ ማለት ክላለዩ ምስኦም ኣሕዋቶም ኣብ ካሊእ ከተማታት ዘሎ ዝኸውን እዩ። እሳ ሓንቲ ነራ። ካብ 2000 እቲ ማለት ናይ ኣልጀር ኣኸባ ክዛዘም ከሎ ሰበ ስልጣን ሓለፍቲ መፂኦም ነይሮም ገለ መለ ኣብኡታት ሕጂ ደጊመ ከቕርቦ ኣይደልን እየ። ብዙሕ ማለት መደረ ዘቕረቡ ሕሳብና ክንገብር ኣሎና ገለ መለ ምስ በሉ እዚኦም ኩሎም ሕጂ ትሪእዎም ዘለኹም ኣብ ሲግን ይኹን ኣብ ካልእ ኩሎም ሕሳብና ክንገብር ከሎና ክብል ከሎ ተጋዳላይ ሃይለ ድሩዕ ኩሎም ኣጣቂዖም። ከዓ ሕጂ ኣነ ባዕለይ እቲ ቪድዮ ከዓ ኣየምፅኦን እየ ድሕሪ ሕጂ። ኮፒራይት ገይሮምሉ ኣለዉ፣ ዳሕራይ ኣውያት ከይገብሩ ርኢናዮ ኢና። 2000 ንሱ ካብ ኣልጀር ምስ መፀ ዝተዛረቦ ኩሎም ኣጣቂዖም። ንዓመታ ከዓ እቲ ካልእ ዝመፀ እዚኦም በዲሎም እዮም፣ ስለዚ ከምዚ ተኣሲሮም ኣለኹ the same people እቲኦም ኣብኡ ዝነበሩ ከዓ ከጣቅዑ ጀሚሮም። ስለዚ እዚ ሕጂ መርገፅ ኣለዎም ወይ ማለት ገለ ይድግፉ ኢልካ ክትዛረብ እዚ ኣነ ኣብኡ ስለ ዝነበርኩ ስለዚ ብዛዕባኡ ብዝርዝር ኣይዛረብን። ድሕሪኡ ከዓ ሕጂ እዚኣ ጉዳይ ናይ መንእሰይ ብብዝሒ ካብ ዓዲ ክወፁ ምስ ጀመሩ ጉዳይ ናይ ላምበዱሳ መፅያ። ሕጂ ገለ 300 ዝኾኑ መንእሰይ መይቶም ገለ በለ ክሳብ ንስኻ ኣብ ጀርመን ትበፅሕ ወይ ኣብ ስዊድን ትበፅሕ እቲ መስዋእቲ ኣብኡ እተኸፈለ ገሊኦም ኣብ ባሕሪ ሞይቶም። እዚኦም ሕጂ ኣብዚ ክመፁ ከለዉ ካበይ መፂኦም? ኣነ ሕጂ ኩሎም እዚኦም መንእሰይ ጀርመን ዝኣትዉ ዝነበሩ ወይ ከዓ ኣብ ስዊድን ዝኸዱ ኣብ ዓዲ እንግሊዝ ዝኸዱ ገለ መለ እዚኦም ወያነ እዮም ኢሉ ተዛሪበ ሓደ ሰብ ሰሚዐ ኣይፈልጥ። ገለ ካብቲ ኣገልግሎት ሃዲሞም ክኾኑ ይኾኑ ናብርኦም ማለት ንክመሓየሹ ገለ መለ ኢልካ ትዛረብ። ቀንዲ ከዓ ንዕኦም ዝሓገዘ ኣብዚ ክበፅሑ ኩሎም እዚኦም ኣባላት ህግደፍ ኢና ዝብሉ ዘለዉ ደገፍቲ መንግስቲ ኩሉና ሓደ ዘመድካ ወይ ሓውካ ወይ ዝኾነ ይኹን ወፂኦ ኣሎ ካብ ሱዳን ሓግዘኒ ክብልካ ከሎ ኖ ኖ ጥፋእ ወይ ተመለስ ኣይትብሎን፣ ብዓቕምኻ ትሕግዞ፣ ኩሎም ሓጊዙ። ግን ንስኻ እዚ ምሳኻ ዘሎ ኣባል ናይ ህግደፍ ለይትን መዓልትን ኣብዚ ፌስቲቫል ዘዳሉ ዘሎ፣ እቲ ከዓ ካብ ዓዲ መንእሰይ ካብ ዓዲ ዝመፀ ሕርቃን ኣለዎ፣ ገለ ፀገማት ተጋኒፍዎ ገለ መለ ኣብ ደገ ኮይኑ ዴሞንስትሬሽን ክኸይድ ከሎ እዚ ትግራዋይ ክትብሎ ከለኹ ማለት እዚ ምሳኻ ዘሎ ኣይገድፈካን። እዚ ሕጂ ብስምዒት ዝዝረብ ዘሎ ጆክ ዋላ እቲኦም ሕጂ ኣብ ትዊተር ይኹን ገለ ዝፅሕፉ ዘለዉ ኩሎም እቲኦም ኣብ ደገ ሆሆ ዝብሉ ዝነበሩ እምኒ ዝደርብ ተጋሩ ዝብሉ ዘሎ ሓሳዊ። Let us say clear። ኣነ ሕጂ ሓደ ንዓይ ካብ ከተማ ዶርትሙን ኣብዚኣ ካብቲ ኣነ ዝቕመጠላ ዘለኹ ቦታ 30 ደቂቕ እያ። ኤርትራውያን ኣብኡ ዘለዉ ዋላ ሕጂ ኣይትፍለጦም፣ ኣዝማድካ ይኹኑ ዝኾነ ይኹኑ ዝተፈላለየ ብሄራት ዘለዎም፣ ካብ ግንዳዕ ዝመፁ ኣሎ፣ ካብ ከረን ዝመፁ ኣሎ፣ ካብ ኣስመራ ዝመፁ ኣሎ፣ ካብ ኩሉ ኣብኣ ማለት ኤርትራውያን ለይቲ መዓልቲ ክትዘውር ከለኻ ኣብቲኣ ከተማ ገለ ሾፒንግ ገለ ክትገዝእ ክትኸይድ ከሎ ሪኦም እንዲ ኣብ ሬስቶራንት ኣብ እንዳ ሻሂ ኣብ ኩሉ ዝርጋሐ ዘለዎም ማለት ገለ 500 600 ዝኾኑ እዚኦም ሕጂ ክልተ ኣተቡስ ተኻርዮም ከይዶም ነይሮም ኣብቲ ሰላማዊ ሰልፊ። እንታይ ፀገም ኣለዎም፣ እንታይ እቲ ስምዒት ዘለዎም ኣነ ኣይፈልጥን። ግና ኣብቲ ዜና ዝረኣኽዎ ሕጂ እዚኦም ኩሎም ኣብኡ ዝነበሩ ተጋሩ እዮም ዝብል ዘሎ እዚ ማለት ንርእሱ ማለት ቅልውላው ናይ መንነት ዘለዎ ሰብ ክኸውን ኣለዎ ከምኡ ዝብል። ኣነ ዝብላ ዘለኹ ንሕና ክመፁ ከለዉ ሕርቃን ነይርዎም፣ በገባብ ኣይሓዝናዮምን። እቲኦም ካልኦት ከዓ ተፃባእቲ ኢና እዚኦም ማለት ጌይ 15 ጌይ 13 ገለ ዋላ ካብ ናይ ቀደም ናይ ጀብሃ ዘለዉ እዚኦም ማሕበራት መስሪቶም ኣብዚ ንዕኦም ይሕግዝዎ። ሰላማዊ ሰልፊ ኣንፃር መንግስቲ ኣንፃር ህግደፍ እንተወፂእካ እቲ ናትካ ጉዳይ ከቀላጥፉልካ ኢሎም ማለት ክንደይ ወረቐት ከዓ ምስክርነት። ሕጂ እዚ ፖሊስ ሕጂ እዚ ትሪእዎ ዝነበርኩም ተቃዋማይ ከም ምዃንካ ምስክርነት ኣምፅእ ክብልኻ እናብኦም እዮም ዝኸዱ ኣለዎም። እቲ ስታምባ ናይ ጀብሃ ናይ ኩሎም እዚኦም ማሕበራት ኣለዎም። ሕጂ እዚኦም ማለት ካብኦም ማለት ፅበዮ ሓገዝ ወይ ከዓ እዚኦም ነቲ ጉዳይ ንኸትርሩ። ንሕና እንታይ ኢልና? እዚ ህድእ ኢልካ ክረአ ዘለዎ ነገር እዩ። ፀገማት ክህልዎም ይኽእሉ። ኣብ መንጎኦም ከዓ ተጋሩ ክህልዉ ይከኣል እዩ። እዚ ኩሉ ማለት ኣብ ፖለቲክ ክትሰርሕ ከለካ ሓደ ክሕግዘካ ዋላ ፃዓዱ ነይሮም እንዲዮም። እዚኦም ኩሎም ተጋሩ እዮም ኢሎም። እቲኦም ፃዓዱ ኸ ኣብቲ ሰላማዊ ሰልፊ ምስኦም ጠጠው ኣፈኛ ኮይኖም ንዕኦም ክንድኦም ኮይኖም ዝዛረቡ ዝነበሩ ናይ ግሪን ፓርቲ ይኹኑ ይፈልጦም እንዲዮም። ኣብኡ ኣለዉ እንዲዮም። ጀርመን ኣሎ፣ ካልኦት ኣለዉ። እቲ ጉዳይ ናቶም ዝሕግዝ ሰብ ትግራዋይ ክኸውን ይኽእል እዩ፣ ኢትዮጵያዊ ክኸውን ይኽእል እዩ፣ ዋላ ካልኦት ኣለዉ። ኣብ ሰላማዊ ሰልፊ ሕጂ ንሪኦ ዘለና ናይ ዓለም ሕጂ እዚኦም ናይ ኩርድስታን ሰላማዊ ሰልፊ ከካይዱ ከለዉ ኣንፃር እቲ ፀቕጢ ኣብ ቱርኪ ዘሎ ኩላ እቲኣ ምስኦም ጠጠው ትብል ሶሊዳሪቲ ኢላ ጀርመን ኣለዎም፣ ኣፍሪቃውያን ኣለዎም፣ ምዕራብ ኣለዎም፣ ኩላ ማለት እዚ ነቲ ግፍዒ ኣብ ቱርኪ ዘሎ ንሶም ዝተጋነፎም ዝድግፍ ሰብ ሕጂ ንስኻ ኩላ ማለት በል ማማ እዚ ትግራይ ተጋዳዋይ ክትብል ከለኻ ማለት ወይ ፖለቲካ ኣይትፈልጥን ወይ ከዓ ካልእ ዕላማ ኣለካ። ንሕና ሕጂ ቁሩብ ገለ እዚኣ ንገሊኦም ክትንክፎም ትኸውን። ካብ ፍራንክፎርት ንጊሲን ክግዕዝ ከሎ እቲ ፌስቲቫል ማለት እቲ ቦታ ፀገማት ከዓ ናይቲ ናይ ድምፂ ዶ ገፊሕ ቦታ ስለ ዝኾነ ማለት እቲ ሙዚቃ ኣይስምዕን እዩ። ጎልጎል ከዓ ኮይኑ እቲ ቦታ ማለት ሕማቕ እዩ። ሴኩሪቲ ከዓ የብሉን ተባሂሉ ኣብ ጊሲን ሰጊሩ ካብ 2021። በጋጣሚ ከዓ ሰበ ስልጣን ይመፁ እዮም ኩሉ ሻዕ። ሎሚ ወይ ሓድሽ ኣይኮነን። ካብ ኩሉ ማለት ፍሉ ኩነታት ንክገልፁ ዶ እቲ ከዓ እቲ ንሶም ዘቕርብዎ ፌስቲቫል ሰለስተ መዓልቲ እኳ እዩ ዝወስድ። ምድላዋት ካብ ሓሙስ ጀሚሩ ሓሙስ ዓርቢ ከዓ ይቕፅሉ እዮም። ኩሉ ማለት ምድላዋት ዝግበር ዝነበር ዘሎ። ቀዳም ከዓ ሲሚናር እቲኦም ካብ ዓዲ ይኹን ወላ ካብ ከለ ብዛዕባ ፖለቲክስ ዝዛረቡ ሰዓትን ፈረቓን 2 ሰዓት እዩ እቲ ሲሚናር። ኣብቲ ባይታ ኮፍ ኢሎም ሲሚናር ዝሰምዑ 5000 እንተለዉ ዋላ 200 300 ኣይኮነ ኣይግደሱን እዮም ብዛዕባ ፖለቲክስ። ግደፍዎ እዚ ማለት ዘረባታት ሕጂ እዚኦም ኩሎም ደገፍቲ እዮም፣ ኩሎም ማለት ኣባላት ህግደፍ እዮም ገለ ዝበሃል እዚ ስቕ ኢልካ ማለት ናይ ፖለቲክ ጆክስ እዩ። እቲ ፌስቲቫል ዝመፅእ ብፖለቲክ ኣይግደስን። ደገፋይ ኣይኮነ፣ ተቃዋማይ ኣይኮነ። ኩላ ሰብ ማለት ገለ ነናቱ ገለ ኣሎ ንዕኡ ነፂጉ ኣብ ደገ ወላ ኣብ ደገ ዘሎ ሙዚቃ እናሳዕስዑ እካ እዮም ዝሓድሩ። ያ ሓንቲ ሎሚ ክጠቕሳ እዚኣ ማለት እቲ ፍታሕ እንታይ ይመስል ከምዚ እንተንገብር ዶ መሓሸ ዝብል ለባማት ነይሮም ኣብቲ ኮሚኒቲ። ሽዑ ከዓ ብቁፅሪ ክትሪኦም ከለካ 2011 እቲ ናይ ላምበዱዛ ክንድዚ ማለት መንእሰይ ካብ ዓዲ ኣይወፁን ወይ ወፂኦም ክኾኑ ይኽእሉ፣ ግን ኣብ ሊብያ፣ ኣብ ሱዳን፣ ኣብ ኢትዮጵያ፣ ኣብ ገለመለ ክህልዉ ይኽእሉ እዮም፣ ወይ ኣብ ካሊእ ኡጋንዳ ኣብኡ ከይዶም። ግና ኣብዚ ኦሮባ ዝመፁ ብቁፅሪ ትሪኦም፣ ፍራንክፎርት ክትከይድ ከለካ ዋላ ኣብ ካሊእ ከተማታት ማለት ኣብ ሽቱትጋርት ብዙሓት ኣይኮኑን። ገለ 50 ዝኾኑ 2011 ከምዚኣ ጁላይ ማለት ኣብቲ ፌስቲቫል መፂኦም። ቅድሚኦም ከዓ ነይሮም ገለ 150 200 ዝኾኑ ፍቓድ ሓቲቶም ዳውን ዳውን ዝብሉ ኣብ ኩሉ፣ ኣነ ከዓ ኣብ ኣውስትራልያ ዝገዝኡ ኣብ ኩሉ ኣለዉ። እዚ ብቁፅሪ ግና ውሱናት እዮም። እቶም ገዳይም ኣብ ሰውራ ዝነበሩ፣ ኣብ ጀብሃ ዝነበሩ ገለ መለ ኣሎ። ሕጂ ኤርትራውያን ከዓ ብብዝሒ ኣብቲ ሰሚናር ዝኣትዉ ኣየስተብህሉሉን ነይሮም። ሽዑ ትሓልፎም ከለኻ ከመይ ኣለኻ ሰላም እናበሉ ተባሃሉ እኳ ተሓላሉ። መርገፂ ናቱ እዩ ደሓን። እቲ ዓዲ ዝነብረሉ ዘሎ ዘፍቅደሉ እንተኮይኑ እቲ መንግስቲ ኸላስ ገብር ይኽእል። ሕጂ እቲኦም ለባማት እንታይ ኢሎም? እስኪ እዚኦም ሲ ንወከሶም፣ ደቅና እዮም፣ ኣብ ኣገልግሎት ግቡኦም ኣማሊኦም፣ ካብ እዚ ኩሉ ወራር ወያነ ክካየድ ከሎ ንሶም ኣብ ድፋዓት ነይሮም። ግን ንዓይ ክትረዳእኒ እዚኦም ወያነ ክትብል እንተኾንካ ንስኻ መን ኢኻ ንስኻ? ሕጂ ኢሉ ንሕና እስኪ ንሕተቶም እንታይ ኣብዚ ዘምፅኦም ኣለዉ? ህውከት ክገብሩ ድዮም መፂኦም ዘለዉ ወይ ሰላማውያን? ወፂእ ኣነ ሓደ ካብቲኦም ወፂአ ምስቲ ሰበ ስልጣን ሕጂ ስሙ ክድቅስ ኣይደልን። ዋ እሞ ንሕና ከልኪሎምና ይፀርፉና ኣለዉ ወያነ እዮም እናበሉ፣ ዋ መን እዩ ንዓኹም ወያነ ዝበለኩም? ደንጊፁ ንሱ ሰብ ሓደ ካብቲ ሓለፍቲ እዩ። ከምዚ ዝብል ዝበሃል የለን ኢሉ። ንስኹም ግቡእኹም ኣማሊእኹም ኣብዚ መፂኹም ብዘይ ፍቓድ ወፂኹም፣ ንስኹም ካሊእ ኣርእስቲ እዩ። ግና ንስኹም ንዓኹም ሕጂ ወያነ ዝብለኩም መፅ ከይዱ ኣትዩ ነቲኦም ኣብቲ ናይ ሴኩሪቲ ዝነበሩ እዚኦም ከይኸፈሉ ክኣትዉ ኣለዎም ተባሂሉ። እቲ መልሲ ናቶም እንታይ ነይሩ? ግዜኣ ርኣያ ካብኣ ጌርና እንተንኸውን ማለት እዩ። እንተንኸውን ዝበሃል ሕጂ የለን። እተው ምስ ተባሃሉ ብቁፅሪ ከዓ ገለ 50 ግምት 60 ገለ ይኾኑ እዮም። መንእሰይ እዮም። ጌይሲን ክበሃል ከሎ ከዓ ብዙሓት ኣሎ ኤርትራውያን ሕጂ ብዛዕባ ትንታኔታት ዝገብሩ ኣይፈልጡ። ጌይሲን መደበር ናይ ስደተኛታት ኣብ እዚ ናይ ዞባ ሄስን ዝበሃል ዘሎ ንሳ ልዕሊ 45,000 50,000 ኣለዉ። ኤርትራውያን ዘይኮኑስ ካልኦት ሓሳብ። ሕጂ እዚኦም ዝመፁኻ ዘለዉ ተጓዒዞም ወይ ብማኪና ወይ ብነፈርቲ ገለ ዝመፁ ኣይኮኑ፣ ኣብቲ ኣለዉ። ሕጂ ኩሉ ኣብ ብዝሒ ዝመፁ 3 4,000 ዝኾኑ ኣብቲ መዓስከር ናቶም እኳ 3 5 ደቂቕ ብእግሮም ኣብኡ እዮም ዝመፁኻ። እዚኣ ከዓ ዘይፈልጥዋ፣ ከም ዘይፈልጥዋ ኮይኖም ዝኾኑ ኣለዉ። ካብ ኦሮባ መፂኦም ዋላ 10 20 ይኾኑ እዚኦም ሽማቶም ሕጂ ክጠቅስ ዘይደሊ። እተው ምስ ፍቓድ ምስ ተፈቐዶም ገንዘብ የብልና ኣይትኸፍሉን ኢኹም ንስኹም እተው ኣድርርዎም። ምስ ኣሕዋቶም ሕጂ ኣብኡ ክዘናግዑ። እቲኣ መልሲ ናቶም እዚኣ ሕጂ ዕረ ክትጥዕሞም እዮም እቲኦም ሓደ ክልተ ኣለዉ። እንታይ ኢሎምና? እሞ ከምኡ እንተኮይኑ ንሕና ፍርቅና ይእተው። ተደሪሮም ምስ ኣሕዋቶም ሳዕሲዖም ገለ ይወፁ። ንሕና ከዓ ድሕሪኦም እንታይ ክትገብሩ ከዓ ተሪፍኩም ዘይትኣትዉ? ኖ፣ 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 ኖ። እዚ ናይ ሴኩሪቲ ናባና ግደፎ ተባሂሉ። እዚኦም እኳ እዮም ዝተሓዛ ናትና ሕማቕ ስለ ዝኾነ። ሽዑ ማለት ቀደም ቆፂርካ ሰብ ብገንዘብ ትኽፍል ወይ እዚኦም ናና ኤርትራውያን ኣብቲ ሴኩሪቲ ዝኾኑ ንሕና ንሕዞ ኢሎም። ሽዑ እቲኦም ኣብ ደገ ኮይኖም ዳውን ዳውን ዝብሉ ደፊሮም ነዚኦም ኣይሓልፉን እዮም፣ ፈልጦም እዮም። ብቁፅሪ ከዓ እቲኦም ነዚኦም ብፆቶም እዮም፣ ምስኦም ኣብ መዓስከራት ስለ ዘለዉ ማለት ደፊሮም ሕጂ ንዕኦም ማለት። ሕጂ ኣነ ንምንታይ ገልፃ ኣለኹ እዚኣ? ገለ ኣለዉ ሰላም ንኸይመፅእ ዝሰርሑ። 55 መደብ ዘቕረብኮ ከዓ ብቁፅሪ እንተ ኣነ ሕጂ G13 ኢለ፣ G15 ኢለ፣ ሕጂ ከዓ ተፈጢሩ ዘሎ እዚ G100፣ G100 ጉጅለ 100 ዝኾኑ ኣብ ኣሜሪካ፣ ኣብ ኣውሮፓ፣ ኣብ ኩሉ ዝዋፈሩ ዘሎ ካብ 100 ኣይሓልፉን። ንዓይ ሕተተና ናይ ስለ ዝነበርኩ። እዚኦም ከምዚ ዓይነት ቅልውላው ወይ ከምዚ ዓይነት ማለት ሽግራት ብኡ መናበሮ ናቶም ብኡ እዩ። ሰላም ክመጽእ። ሰላም እንተመጺኡ ካብ 1991 ክሳብ 1997፣ ሽዑ ማለት እቲ ወያኔ ናይ ወራር ኣይተጀመረን ነይሩ። ኣብ ዲያስፖራ እቲ ሰላም ዝነበረ ከምዚ ኣንጻርነት ዝበሃል፣ ተቃውሞ ዝበሃል ኣይነበረን። ሽዑ ሓደ ክልተ ክህልዉ ይኽእሉ እዮም፣ ብጽሑፍ ገለ መለ፣ ብዙሕ ማለት ዋጋ ዝሃቦ ሰብ የለን። እዚ ግና ኣተሓሕዛና እዚ ኣብ መንጎ እቲኦም ደገፍቲ ሃገር ዝበሃሉ ዘለዉ፣ ኣባላት ናይ ሰልፊ ዝብሉ ዘለዉ፣ ኣብ መንጎኦም ዝተፈጠረ እኳ እዩ። ንሶም ዘባርርዎም በሃል ብትግርኛ መስለዎ። እዚ ኩሉ ጸገም ዘሎ ኣብ መንጎ እቲኦም ኣዳለውትን እቲኦም ኣብ ደገ ሆሆ ዝገብሩ ዘሎ፣ እቲ ጸገማት ወይ ከዓ እዚ ግጭት ኣብ መንጎ ኣብ ዘሎ ምስ ኤርትራ ኣይኮነን። ትሕሱ ኣለኻ፣ ንስኻ ሕጂ ማለት ሰብ ትጸልእ ኢኻ፣ ተጸልም ኣለኻ ክብሉ ኣይሰኣኑን እዮም። እዚ ኣብ ብተግባር ሕጂ ኣነ ሕጂ ዘቕርባ ብተግባር ከርእየኩም እንታይ ማለት። ትማሊ ሎሚ ዓርቢ ኣሎና። በላ እዚኣ ድሕሪ ክልተ ሰለስተ መዓልቲ ትፍኖ ትኾን እዚኣ መደብ። ሓሙስ ከባቢ ሰዓት 10 ኣብ መደበይ ዝረኣዩ ብዙሓት መንእሰይ ቀደም መሳርሕተይ ዝነበሩ ኣብቲ ግዜ ወራር ምሳና ካመራማን ኣለዎም፣ ክኢላታት እዮም ናይ ዜና። ደዊሎምለይ ኢሎምኒ፣ ንሕና ሕጂ እቲ ዘቕረብካዮ ሲ ሰሚዕናዮ ኣሎና። እዚ ኣብ ፍራንክፎርት ኣብ ጊስን ዝተኻየደ ገለመለ ንሕና ኣይንድግፎን ኢና፣ ተቃወምቲ ኣይኮንናን። ግና ልክዕ በቲ እቲአን ቃላት ንስኻ ዝበልካዮም ኣብ ልብና ንሕና ከምኡ ንሓስብ ስለ ዘለና ግና ወፂና ኣይተዛረብናን፣ ስምዒት ከይፈጥር ኢና። እቲ መደብ ጠጠው ኣቢልካ ዝነበርካ ተመሊሰ ኣለኹ፣ በይነይ ኮይኑ፣ ወላ በይኒ እንተኮይኑ፣ በይንኻ ኣይትኸውንን ኢኻ፣ ተመሊስና ኣለና ምሳኻ ዝብሉ ገለ 20 ዝኾኑ መንእሰይ እዚኦም ኣብቲ ግዜ ወራር ኣብ ኣስመራ ነይሩ። ኤምባሲ ዓዲ ጥልያን ገለ ካብኦም ኣብኡ ስለ ዝነበረ፣ ኤምባሲ ጥልያን ከዓ እቲኦም ዜግነት ናይ ጀርመን፣ ናይ ብሪቲሽ፣ ኩሎ ናይ ኤውሮፕያን ኮሚኒቲ ሒዝኩም ዘለኹም ኣብዚኣ ምፁ ኢሎሞም ተመዝገቡ። ሉፍትሃንሳ መፂኣ ኣብ ወርሒ ኣብ ክልተ ሰሙን ሓንቲ ክትመፅእ ትወፁ ኣይንወፅእን ዝበሉ እዮም። እቲኦም ከዓ ቅድሚት ተሰሪዖም ዝኸዱ ዘለዉ ሎሚ ገሊኦም ማለት እዚኦም ዳለውቲ ኮይኖም ሓለፍቲ ኮይኖም ንሕና ሃገራውያን ዝብሉ ዘሎ ተርእዮም እዮም ኣብኡ። ትማሊ ካብ ሰዓት 11፣ ሰዓት 12 ክሳብ ሰዓት 3 ረኺበዮም ነዚኦም መንእሰይ። እዚ መስመር ሒዝኩሞ ዘለኹም ኣብ ሆርን ኦፍ ኣፍሪካ ቲቪ፣ ብፍላይ ከዓ ንዓና እዚ ብቋንቋ ትግርኛ ዝካየድ እዚ ማለት ንኤርትራውያን ንሕና ገንዘብ ከይሓተትና ከምቲ ቀደምና እንታይ እቲ ዕላማኹም ተቃወምቲ ኣይኮንናን። ደገፍቲ ከዓ ነዚኦም ሆሆ ዝብሉ ዘሎ ኣይኮንናን። ንሕና ምስ ሃገርና ኢና። ምስ ሃገርና ክንብል ከሎና ግና ኣፍካ ሒዝካ ኢድካ ኣኪብካ ገለ ዘይኮነ፣ እዚ ጌጋ ዝገብር ዘሎ ተጋጊኻ ክንብል ኢና፣ ከምቲ ንስኻ ትገብሮ ዘሎ። እዚ ሕጂ ከም ተቃውሞ ዝወስድዎ እንተሎ ይውሰድዎ። ካባና ንላዕሊ ማለት ነዚኣ ሃገር ከላኸሉላ ይፈትዋ ዝበሉ ይበሉ። ኣይትኽልክሎን ኢኻ ትሰብ። ሕጂ እዚኦም ተመሊሶም ኣለዉ። እቲ ውፅኢት ናይቲ መደብ ዝገበርኩ ሕጂ within ሰለስተ ኣርባዕተ መዓልቲ ውፅኢቱ ከምዚ ነይሩ። ግን ንስኻ ኣግሂድካ ክትዛረብ ከለኻ፣ ኣነ ሕጂ ተቃዋሚ ኣይኮንኩን። እዚኣ ነዚኦም ሕጂ ጆጅ ማጆጅ ንዖም ማለት ድቃስ ከሊኣቶ። እሞ ንምንታይ ክሪቲክ ትገብር? እቲ ክሪቲክ ዝገብር እኳ ተቃዋሚ ኣይኮነን። ጌጋ ዘሎ ክዕረ ኣለዎ ዝብል ሰብ እዩ። 90 ካብ ሚእቲ ኸዓ ኤርትራውያን ኣብ ዲያስፖራ ዘለዉ ይኹን ኣብ ዝኾኑ ይኾኑ ጌጋታት ዘሎ ክዕረ ደኣ እምበር ይዛረቡ ኣለዉ። ንሶም ነቲኣ ሃገር ክትፈርስ ክትእገድ ኣይኮኑን ዝዛረቡ ዘለዉ። እዚ ሕጂ ፈሊኻ ክትሪኦ ኣለካ። ከምቲ ዝጥዕመካ ንዓኻ ዋን ወይ፣ ከምዚኣ ማኪና ኣላ ኣይንባንሽትራሰ ዝበሃል ብጀርመን፣ ብሓደ መንገዲ ኺድ፣ ኣነ ዝብሎ ንዕኡ ተኸቲልካ ስራሕ ዝብለካ እዚኦም መን እዮም? ደጊመ ደጋጊመ ዝብላ ዘለኹ ሕጂ ኸዓ ማለት እዚኣ ብዛዕባ ናይ ፌስቲቫል ናይ ስዊድን ብዙሓት ኣለዉ ብቐረባ ዝፈልጦም ደው ኢሎም ኣለይ ማለት ወን ወጣባሲ ሓቂኻ ኢኻ። እንኳዕ ማለት ግና እቲኦም ሓለፍቲ ኣብኡ ዝነበሩ ንምንታይ ትጠቕሶም? መሓደርቲ ኢልካ፣ ወዲ መን ኢኻ ትብሎ? ኣወል ስዒድ ኢልካ፣ ገለ መለ ኢልካ፣ እዚኦም ኣበይ ዝነበሩ እዮም እዚኦም? ኣወል ስዒድ ይኹን ኣለ ዝኾነ መን ዝሃቦ ሓላፍነት ንሱ ሕጂ ይቕረ ንሰብ ክህብ? ኣነ ኣይፈልጦን እየ። መዓዝ መፂኡ ከምቲ መንእሰይ ማለት ኣብኡ ማለት ኣገልግሎት ገይሩ ክኸውን ይኽእል እዩ። ግና እዚ ሕግታት ዝሕንፅፅ ሰብ ኣይኮነን። ዋላ እቲኦም ኣብኡ ኮፍ ኢሎም ዝነበሩ። ኣነ ኢለ ሕጂ ዕርቂ ክትገብር እንተኾነ፣ ከምቲ ሕጂ ኣነ ዝዛረቦ ዘለኹ፣ እዚኦም ትማሊ ዝመፁ ሕጂ ንዖም ከም ተቃወምቲ ገይሮም እዮም ዝርእዩ። ንምንታይ ኣብ ገዛኦም ኮፍ ኢሎም ደገፍቲ ኣይኮናን፣ እዚ ትገብርዎ ዘለኹም ጌጋ እዩ ስለ ዝበሉ፣ ሕጂ ማለት ክንደይ ክንደይ ጸለማ ገይሮም እዮም። ክትርእዮም ኢኹም ሕጂ ክመፁ። ሓንቲ ንዓይ ትግድሸኒ ማለት ኣንጻር ሃገር ከይሰርሑ። ሓንቲ ንዓይ ዝግደሰላ ብዛዕባ እዚ ዝግበር ዘሎ ክዓርቁ ደኣ እምበር ምስዚኦም ተጸጊዕካ ሕጂ እምኒ ክትድርቢ ወይ ከም መሲኦም ማለት ንሕና ኢና ተሰዒርና ገለመለ ዝብል ሕጂ እዚ ነዚኦም ኩሉ ነንብቦ ዝነበርና CNN ከይተረፈት ብጀርመን ሕጂ ይሽቅጥሉ ኣለዉ። ካብ መዓዝ ኢኻ ሕጂ ትጽበ ንስኻ ሓደ ጀርመን ጋዜጠኛ ዋላ ካሊእ ማለት እዚኦም ኣየንብቡን እዮም። ጀርመን ኣየንብቡ፣ እንግሊዝ ኣየንብቡ። ካብ መዓዝ ንኤረትርያ ማለት ፈትዮም፣ ካብ መዓዝ ንኤረትርያ ጽቡቕ ኣላ፣ ካብ መዓዝ እዚ ሕጂ መንግስቲ ኤረትርያ ክጻብኡ እዚ ናቶም ጉዳይ እዩ። ህዝቢ ኤረትርያ ብኣልማማ ደንቆሮ ህዝቢ፣ ፈራሕ ህዝቢ ገለ ዝብሉ ዝጽሕፉ ለይትን መዓልትን ንሶም እንታይ ተቐይሩ ሕጂ? ንስኻ ሕጂ ዕድል ሂብካዮም። እምኒ ክድርበ ከሎ ወይ እዚ ኣብኡ ዘሎ ዲክታቶር እዩ፣ እዚ ከዓ ማለት ንፍትሒ እዩ ዝሓትት ገለ ኢሎም ኣራጊዶም። በልማማ ክትሪኦ ከለኻ ሕጂ ሃሰያ ነቲ መንግስቲ ዘይኮነስ ንህግደፍ ዘይኮነስ ንኩሉ እቲ ህዝቢ ኤርትራ ሃሰያ ዝፈጥር። ከም ኤርትራዊ ሕጂ ኣነ እዚኦም ጎረቤት ንእሽተይ ከተማ እየ ኣብኣ ዝቕመጥ ዘሎ። ሰንበት ከዓ ኩሎም ኣብ ገዛይ መፂኦም ከዓ እንታይ ተረኪቡ ደሓን ዶ? ንሕና ኤርትራዊ ማለት ግብሪ ሽበራ ዝገበረ ቴሮሪስት ሰሚዐ ኣይፈልጥን። ማይለ ንስኻ ኢንተርኔት ከፊትካ ረኣዮ፣ እዚ ናይ ስፖርት ክልተ ጋንታ ክፃወቱ ከለዉ ክንደይ ማለት ደም ኣብኡ ዝፈስስ፣ ክንደይ ማለት ሰኺሮም ዕንወት ዝገብሩ፣ ኮንሰርት ክገብር ከሎ ዝኸፍእ ከዓ ፖሊስ ከዓ እዚኦም ሓለውቲ 1000 መፂኦም 1000 ኣሎ ከዓ 5000 ኣብ ሚዩኒክ ኣብቲ ናይ ኦሎምፒክ ሆል ዝግበር ፌስቲቫላት በዓል ማይክል ጃክሰን ገለ ክመፁ 10,000 ይሕልዉ ነይሮም። ንምንታይ? መጨረሽታ ከዓ ማለት ሰብ ዝሞቱ ኣለዉ፣ ዝቆስሉ ኣለዉ፣ ፖሊስ ከዓ ማእለያ ዘይብሉ ይህረሙ ነይሮም። ሕጂ ከዓ ኣንጻር ናቶ ኢሎም ሆቴላት ኣባሪዖም። እስካ ሕጂ ንሓድሽ ኣይኮነን። ከምዚ ኣብ ሕብረተሰብና ጥራይ ኤርትራውያን ከምኡ ዝገብሩ ዝብሉ ዘለዉ እዚኦም ስቁልካ እዚ ቡልሽት ናይ ጽልኢ ዘለዎም ሰብ እዩ። ኤርትራውያን ማለት ክበኣሱ ይኽእሉ እዮም። ተፈላለየ ሓሳብ ክህልዎም ከም ኣብ ዓለም ዘሎ ህዝቢ እኮ። እዚ ንስኻ ሕጂ ኣጋፊሕካ ክትሪኦ ነቲ ዕላማኻ ንክትወቅዕ። እዚኣ ሓንቲ እያ። ካልኣይቲ ከዓ ብዙሕ ማለት ቋንቋ ዓረብ ዘቕርቦ ዘለኹ ስለ ዘይከታተሉ እዚኦም ትግርኛ ዝሰምዑ መደባት ገለ 52 መደብ ብቋንቋ ዓረብ ከምቲ ብትግርኛ 52 መደብ ገይረ ኣለኹ። ዓረብ ከዓ ከምኡ ተመሳሰሊ ካብኡ ከዓ ዝያዳ ክኸውን ይኽእል እዩ። ብዛዕባ እዚ ሕግታት ኣብ ሕጂ ኩላ ሕጊ ተመርኪሳ ትሰርሕ ኣላ ማለት እዩ። ንስኻ ክኽልክሉካ ከለዉ ፌስቲቫል ክትገብር እግባይ ትገብር፣ እቲኦም ከዓ እንደገና እግባይ ክክልከል ኣለዎ ዝብሉ እዚ ሕጊ ሕጂ ኩሉና ካብ ብሕጊ ኣብዚ ጀርመን ሕጊ ነኽብሮ ኢልና ብኡ ተኸቲልና ከዓ ንሰርሕ ኣለና። ተኸልኪሎምካ ትኽልከል፣ ተፍቂዶምልካ ከዓ ትሰርሕ። ሕጂ መን እዮም እዚኦም ዝኽልክልዎም ዘለዉ ወይ ከዓ ዘፍቅድሎም ዘለዉ? ማሕበራት እዮም። NGOs ይበሃሉ። ኣይንግትራገነ ፈራይን ይበሃል ብጀርመን ማለት እዚኦም ምዝጉባት። ሓደ ማሕበር ክትምስርት ኣብ ጀርመን ከዓ ኣብቲ ሕጊ ዘሎ ሸውዓተ ሰብ ሒዝካ ሓደ ሓላፊ ይኸውን፣ ምክትሉ፣ ተሓዚ ገንዘብ፣ እዚኦም ሰለስተ ቀንዲ ተሓተቲ ኣብቲ ኖታሪ ከይዶም ተመዝጊቦም፣ እቲኦም ካልኦት ኣባላት እዮም። ሕጂ ብሰለስተ ሰብ ትገብሮ። ኤርትራውያን ከዓ ከምኡ ምስ ኮነ እቲ ሕጊ ኣቦን ኣደን ወዶም ወሲዶም ወላ ጓሎም ወሲዶም ሰለስተ ሰብ ማሕበራት መስሪቶም ኣለዉ። ማለት ሕጂ እዚ ማሕበራት ከምዚ ዓይነት ዓብዪ ሓይሊ ዘለዎ ይመስል። እዚ ማሕበር እዚ ኩሎም ሕጂ ብኢንተርኔት ኣትኹም ክትሪእዎ ትኽእሉ 11 ዓንቀጽ ኣሎ። እቲ ሕግታት ክትክተሎ ዘሎካ ማሕበር ክትምስርት ከለኻ 11 ዓንቀጽ ተመሳሳሊ ኢኻ። ዓብዪ ዝበሃል የለ። ካብዚ ሮት ክሮስ ዝበሃል ዘለዉ ወላ እዚኦም ኩሎም ማሕበራት ናይ ጀርመን ዘለዉ ገለ ልዕሊ 65,000 ማሕበራት ኣለዉ። ወላ እዚኦም ኣኽለባት ዝኣልዩ ኣለዉ። ኩላ ማሕበራት ስታምፕስ ዝእክቡ ኣለዉ። ናይ ስፖርት ኣሎ፣ ናይ ስንኩላን ኣሎ፣ ናይ ኩሉ እዚኦም 60 ኤርትራውያን ኣብ መንጎም ተቆፂርካም 20 ይኾኑ ወይ 30 ማሕበራት። ግና እዚ ማሕበር እዚ ከም ሰልፊ ጌርካ ክትቕርቦ ከለኹ ኣነ እዚ ኣካ ብቋንቋ ዓረብ ገይረ እያ ነይረ። ያቲ ቀንዲ እዚኦም ጀብሃ ኢና ዝብሉ፣ ጅሃድ ኢና ዝብሉ፣ ማሕበራት ሰልፍታት ኢና ዝብሉ ዘለዉ፣ ኣልሕዝብ ዲሞክራጢ ገለመለ ዝበሃሉ ዘለዉ፣ እዚኣ ንዕኦም ድቃስ ከሊኣ። ኣነ ከዓ ኣብ ጀርመን ነብር ኣለኹ። ቋንቋ ከዓ ቅድሚ ኩሉ ማለት ኣነ ኣብዚ ዓዲ ክመፅእ ከለኹ ማለት ሕጂ ቋንቋ ከይተምሃርካ ኣብዚ ዓዲ ክትነብር ኣይትኽእልን ኢኻ። ቋንቋ 3 ዓመት ኣብ ጎተ ኢንስቲትዩት ተማሂረ። ስርሐይ ከዓ ከም ተርጓማይ ኮይነ ጀሚረዮ። እቲ ኩሉ ቀስ ብቀስ ክሳብ ናይ ኣብ ኣውስትርያ 3 ዓመት ከዓ ናይ ሜድያ ክመሃር ኣብኡ እናተመላለስኩ 6 ዓመት ኣብኡ ከዓ ጠፊአ። ሕጂ እዚ ምስ በልኩ ንስኻ ሕጂ እቲ ቅዋም ኣብ ጀርመን ዘሎ ክትነብብ ክትኽእል ኣለካ። እንታይ ዝፍቀድ እንታይ ዘይፍቀድ። ሰልፊ ፖለቲካ፣ ናይ ፖለቲካ ሰልፊ ክትምስርት እንተኾንካ ገሊፀዮ ከዓ ብዓረብ። 2,000 ኣባላት ንዓኻ ዝድግፉኻ፣ እቲ ርእይቶ ናትካ፣ እቲ ቅዋም ናትካ፣ እቲ ንስኻ ትፅሕፎ ዝድግፉ 2,000 ምስ ሽዑ ማለት ኣብ ናይ ፍርዲ፣ ናይ ቤት ፍርዲ ይቐርብ። እቲ ፈራዳይ ሕጂ እንተፍቂዱካ ዝወ ገለ ገዲሉ ኣሎ ዓርያ እዚኣ ከምዚ ኣንጻር እቲ ማለት ቅዋም ናይ ጀርመን ከይዋቃዕ ማለት ኣመዓራሪኻ ሕጂ ኣለዉ ገለ ዓሰርተታት ሰልፍታት ናይ ፖለቲካ ግና ኣብቲ ንስኻ ትፈልጦም ሕጂ ፖለቲካ እቲኦም ኣብ ምርጫ ዝዕወቱ ኢና ንሪኦም ዘለና። ካልኦት ኣለዉ፣ ዋላ ኮሙኒስት ፓርቲ ኣሎ፣ ዋላ ውሑዳት ይኹኑ። ብሕጊ ግና 2,000 ኣኪቦም ኣብኣ ገይሮም። ዓንቀጽ 4 ኣብቲ ናይ ቅዋም ናይ ጀርመን ወጻእተኛ ሲ ኣይፍቀዶን እዩ። ኣብዚ ናይ ኬንያ ፖለቲካል ፓርቲ ክትምስርት፣ ናይ ሱዳን ክትምስርት፣ ናይ ኢትዮጵያ ክትምስርት፣ ናይ ኤርትራ ኣይፍቀድን እዩ። ወጻእተኛ ሕጂ ብናይ መንበሪ ኢቃማ ይበሃል ብዓረብ፣ እቲ ፍቃድ ዝወሃቦ ዝነብር ኣብዚ ኣይፍቀድን። ዋላ ማሕበር ክምስርት ከሎ ማለት ኣይፍቀዶ ማለት ይፍቀዶ እዩ፣ ግና ንዕኡ ዝከታተል ወጻእተኛ እንተኾንካ እቲ ማሕበርካ ሕጂ ፖሊስ እዮም ዝከታተሉ። እንታይ ምእንቲ ናይቲ ሴኩሪቲ ናቶም ክሕልዩ እዮም ዝገብሩ። ዜግነት ናይ ጀርመን እንተሎካ የብሉን። ንሳ ጀርመን ስለ ዝኾንካ መሰል የብሉን ፖሊስ ዝከታተል። ጌጋ እንተኸድካ ማለት ክኸሱካ ይኽእሉ። እዚኣ ስለ ዝበልና ሕጂ ዋእ ንስኻ ሕማቅ ጌርካ እዚ ክፈልጥዎ የብሎምን ኤርትራውያን። ንሕና ሰልፊ፣ እወ፣ ሰልፊ ኢልካ ትቕሽሾም ኣለኻ ማለት እዩ። ሕጂ እዚኦም ንሕና እግደፍ ኢና መሰል ኣሎና ገለ ዝብል እግደፍ ኣብ ዓዲ ኣሎ። ኣባል ናይ እግደፍ ክትኸውን ዝኽልክለካ ሰብ የለን ኣብ ዓድኻ። ግና ኣብዚ ሬኮግናይዝ ኣይኮነን። ሕጂ ንስኻ ብሽም እግደፍ እገብሮ ኣለኹ፣ እዚ ኩሉ እዚ ፍቓድ ንሕና ኢና ንመርሖ ዘሎ ትሕሱ ኣለኻ ማለት እዩ። ሕጊ ኣይፍቅደልካን እዩ። እቲ ሬኮግናይዝ ዘለዎ፣ እዚ ኣብ መንግስቲ ጀርመን ኣፍልጦ ዘለዎ ማለት እቲ ኤምባሲ፣ እቲ ቆንስላዊ ጉዳይ። ኤምባሲ ክኽፈት ከሎ ማለት ኩሉ እቲ ንካልኦት ዝወሃብ ኢሙኒቲ ዝበሃል ኣሎ፣ ሕለዋ ይግበረሉ፣ ኩሉ ማለት ትንክፎ ሰብ የለን። ኤምባሲ ከዓ ንዓዱ እዚኦም ኤርትራውያን ዘካይድዎ፣ ንሱ ከዓ ሓላፊ ናይቲኦም ኤርትራውያን ክንብል ከሎና ሕጂ እዚኣ፣ ሶሪ። ኤርትራውያን ክንብል ከሎና ሕጂ፣ ኣብዚ ብዙሓት ኣሕዛብ ኣለዉ። ከም ኣብነት ክጠቕሶ ሕጂ ከይጋገ ከዓ ብዙሕ ማለት፣ ጸገማት ከይመጽእ እዩ እቲ ኣቀራርባ ናተይ። ኣብዚ ከባቢ 4 ወይ 4 ሚልዮን ዝኾኑ ቱርኪ ኣለዉ። ሕጂ ዳብል ሲቲዝን ይበሃል ኣሎ። ናይቲ ናይ ቀደም ሕጊ ነይሩ። ቱርኪ ሲ መንነት ናይ ወዲ ቱርኪ ክድምስስ ፍቓደኛ ኣይኮነን። ኤርትራ ኸ ከምኡ ኣረክብ ክበሃል ከሎ ኤርትራዊ እቲኣ ቀንዲ የግድን ክወስዳ ኣሎኒ እዚኣ ዜግነት ናይ ጀርመን እቲኣ ባዘወርቱ ከረክብ ኣለዎ። ግና ሕጂ ንሱ ስለ ዘረከባ ኣብቲ ባዘቦርት ናትካ ኣበይ ተወሊድካ ማለት ኣስመራ ተወሊድካ ትኹን ከረን ተወሊድካ ስላሽ ገይሮም ከረን ኤሪትሪያ፣ ማሳዋ ኤሪትሪያ ኣላ፣ እታ ኤሪትሪያ ኣላ ኣብቲ ባዘቦርት ናትካ። ስለዚ ሚግራሲዮን ሂንተግሩንድ ዝበሃል ኣሎ፣ ሚግሬሽን ባክግራውንድ ዘለዎ ሰብ። እቶም ኩሎም ኣብ ፌስቲቫል ኣብ ደገ ዝነበሩ ገለ ገለ እቲኦም ስደተኛ ኣብኡ ኢዶም ዝሃቡ ኣለዉ። ግን ኣዚኦም ፌስቲቫላት ዘዳለዉ ዘለዉ፣ ኣፕሊኬሽን ነቲ ፌስቲቫላት ፍቓድ ዝሓቱ ዘለዉ ኩሎም እዚኦም ዜግነት ናይ ጀርመን። እዚ ሕጂ ፃወታ፣ እዚ ኩሉ ስቕ ኢልካ ምትዕሽሻው ናይ ገለ ገዲፍና፣ እቲ ጠበቓ ኣግባይ ክትገብር ከለኻ ንስኻ ከም ኤርትራዊ ኣይኮነን ዘፍቅደልካ ዘሎ። ዜግነት ናይ ጀርመን ስለ ዘሎካ ማዕረ ክርእየካ፣ ዋላ ንሱ ካልእ ርእይቶ ይህልዎ፣ ዋላ ጸላኢ ናይ ወጻእተኛ ይኹን፣ እቲ ቤት ፍርዲ እቲኦም ኣካየድቲ ናይ ሕጊ ኣብዚ ዓዲ እዚ፣ እዚ ኣይምልክቶን እዩ። ንስኻ ፖሊስ ክሕዘካ ከሎ ሕጂ ኣብ መንገዲ ናይ ሆላንዳ ባዘቦርት ሒዝካ ኣለኻ፣ ናይ ጀርመን ሒዝካ ኣለኻ። እቲ ሕጊ ንዕኡ 24 ሰዓት ክሕዘካ መሰል ኣለዎ። ገሊኦም ከዓ ፍርቂ ለይቲ ፈንዮሞም። ንምንታይ ንሕጊ ጥሒሶም ሕጂ ንዓኻ ባህ ክብለካ፣ እዚኦም ኣኽረርቲ እዮም ገለ ኢልካ ክሕዞ ኣይኽእል እዩ። እዚ ሕጂ ፖሊስ ኩሉ ጸገማት ዝጋነፎ ዘሎ እዚኣ ኤሪትርያ ዝሕልዎም ዘሎ ከሎ ኤሪትራውያን ዝሕሉ ኣይመጸካን እዩ። እዚ ናይ ጀርመን ዜግነት ዘለዎም እዮም። ኣብ ደገ ማለት ሆሆ ዝብሉ ዘለዉ ገሊኦም ካብ ዓዲ እንግሊዝ መጺኦም፣ ገሊኦም እዚ ኩሎም ዜግነት ናይ ኤውሮፓ ዘለዎም። ግና መንነቱ ዝኽሕድ የለን። ኤርትራውያን ጽንዓት ሕጂ እንታይ ርእየካ እቲ ዲፈረንስ? ዋላ መንነት ኣሜሪካ ይሓዝ፣ ገለ ይሓዝ፣ ኤርትራዊ ብኤርትራውነቱ ዝኾርዕ እዩ። እዚ ፈሊና ክንሪኦ ኣለና። መሰል ኣሎና። እቲ ዜግነት ናይ ጀርመን ዝሓዘ ፌስቲቫላት ክተካይድ ከም ድላይካ፣ ወዲ ዓዲ ሕጊ ጥራይ ማለት እንተዘይጠዓስካ ይህቡኻ እዮም እቲ ፍቓድ። እዚኣ ክንርዳኣ ዘሎና፣ ኣነ በቲ ናተይ መንነት ሒዘዮ ዘለኹ ናይ ጀርመን ተጠቂመ ክሰርሕ እንተኾይነ፣ እቲ ሕጊ ኣብዚ ዓዲ ዘሎ ከኽብር ኣለኒ። እቲ ዓደይ ክከላኸለላ መሰል ኣሎኒ። ኣንጻር ሃገረይ ዝለዓል ንዕኡ ማለት ክምክቶ መሰል ኣሎኒ። እዚ ኩሉ የፍቅዶ እዩ። ፍሪ ማይንድ ዝበሃል ኣሎ። ርእይቶኻ ክትገልጽ ኣብዚ ዝኽልክለካ ሰብ የለን። ግና እቲኣ ሓንቲ ሕጂ ቁሩብ፣ ኩሉ ሻብ ደጊመ ደጋጊመ ኣነ ተቃዋማይ ይኹንኩን ዝደግማ ዘለኹ ኣለዉ ማለት ጽበዩ ኣለዉ ማለት። ሓደ ኣብ ዝኾነ ይኹን ኣብ ኣሜሪካ ይሃሉ ኣብ ኤርትራ ይሃሉ ገለ መለ ጽሒፎ እዚኦም ኩሎም ዝቃወሙና ዘለዉ ተጋሩ እዮም ዝብል ዘሎ እዚ ሓሳዊ እዩ። ንሕና ቁሩብ ማለት ኣብ ጸገማት ከይንኣቱ እዚኦም ከምኡ ዝብሉ ዘለዉ ኣነ ንዓይ ትግራዋይ ፈርስት ክላስ ትግራዋይ ሰከንድ ክላስ የለን። እና ሕጂ ኩሉ እቲ ገድሊ ህዝቢ ኤርትራ ዘካየዱ ዝነበረ ዋላ ንሕና ኣብ ገድሊ ከሎና ንካየድ ዝነበረ ንሕና ኣንጻር ህዝቢ ኤርትራ ገድሊ ኣየካየድናን። ኣንጻርቲ ዓማጺ ስርዓት ሃይለ ስላሴ ይኹን ደርጊ ይኹን ድሕሪኡ ከዓ ዝመፀ ወያነ እዚ ኩሉ ንሕና ንዑ ንቃወም ንገልጾ ኢና ከዓ ኣብቲ ስርዓት ሃይለ ስላሴ፣ ስርዓት ደርጊ፣ ስርዓት ወያነ እናበልና ንዛረብ። ህዝቢ ትግራይ ኣይበልና። ሕጂ ሓንቲ ሕቶ ኣላትኒ፣ እዚኣ መደብ ከይተዛዘመት ከላ ዘቕርባ ቁሩብ ንገለ ከተሰንብዶም እያ። እዚኦም ኣብ ፌስቲቫል ኣንጻር ፌስቲቫል ዝካየዱ ዝነበሩ ትግራይ እዮም ዝብሉ ዘለዉ። ትማሊ ቅድሚ ትማሊ ማለት ምስ ተጋሩ ተቃወምቲ ናይ ህወሓት ተባሂሎም እዚኦም ተጋሩ ምስኦም ኮፍ ኢሎም ምሕዝነት ዝገበሩ ኣለዉ። ተጋሩ ከዓ ኣብቲ ፌስቲቫላት ናትና ኣብ ኣስመራ ቅድሚት ተሰሪዖም፣ ሽማቶም ሕጂ ክጠቅስ ኣይደልን። ተጋሩ ከዓ ኩሉ እዚ ከይተረፈ ሕጂ ተጋሩ እዮም። ሓደ ኣሎ ኣብ ስዊድን ሕጂ ናይ ሓዋላ ከፊተ ኣለኹ ብትግርኛ ንኤርትራውያን ሕጂ ተወክሱኒ፣ ገንዘብ ነዲኡ ንስድርኡ ንሓዉ ንኣሕዋቱ ክሕልፍ ዝነብ ብመንገደይ ገርኩም ክትሕልፉ። እዚ ትግራዋይ። እዚኦም ሕጂ ከምኡ ዝብሉ ዘለዉ ነዚኦም እንታይ ኢሎም? ግብረ መልሲ ኣይሃቡን ክሳብ ሕጂ። ፅቡቅ። ምንታይ እዚኦም ምሳና ይሰርሑ ኣለዉ፣ መሻርክትና እዮም። ንመፃኢ ከዓ ምስኦም ብዙሕ ሰላም ክግበር እዩ። ኣብ ፍራንክፈርት ከዓ ከምቲ ዝገለፅክዋ ሕጂ ጋና ፅባሕ ድሕሪ ፅባሕ ዕለት 17 ናይ ሰላም የካዱ ኤርትራውያንን ተጋሩን ይበሃል። እዚ ተቃውሞ ኣይሰማዕኩን ክሳብ ሕጂ። ነዚ ዝኮነነ ሰብ የለን። ኣነ ሰላም ፀሊኤ ዘይኮነስ ፅቡቅ፣ ኣብዚ ወገን ምስ ተጋሩ ዝሰርሕ ኣለኹ። እቲኦም ከ ማለት ሰላማዊ ሰልፊ ዝወፅሉ ተጋሩ ማለት ንዖም እዚኦም ፀላእትና እዮም፣ እዚኦም ፈተውትና እዮም፣ እዚ ማለት ንስኻ ትሕሱ ኣለኻ ማለት እዩ። ኢትዮጵያ ጎረቤትና እዮም፣ ተጋሩ ጎረቤትና እዮም። ፅልኢ ከዓ ኣብ መንጎ ኣህዛብ የለን። እዚ ፅልኢ ክፈጥር ዘሎ ሓደ ሕሙም ክኸውን ኣለዎ። እና ኩሉ እዚ 30 ዓመት ፅሕፎ ዝነበርኩ ዝብል ኣነ ካብቲኣ መዓልቲ እተመስረተትላ ካብቲ ናይ ኣብ ማኒፌስቶ ናይ ትግራይ ዝወፀላ መዓልቲ ኣነ ካብኣ ተቆጢባ ኣይፈልጥን ፅሕፈሉ። ሕማቕ እዩ። እዚ ኣብ ድንገት ከውርደና እዩ፣ እዚ ኣብ ፅልኢ ከብፅሓና እዩ ገለ እናበልኩ ፅሑፍ ነይረ። ግና ህዝቢ ትግራይ ኣይኮነንኩን። እዚኦም ህወሓት እኳ እዮም ኣብዚ ክኸውን ነይረ። ኣንፃሮም ከዓ ፅሑፍ ነይረ። ዓዲ ምሩቕ ክኣትዉ ከለዉ 1970 ቅድሚ ኩሉ ኣብ ቮይስ ኦፍ ኤሪትሪያ ኣነ ምስጢር ናይቲኦም ከዓ ካብ ሱዳን ብሓገዝ ናይ መንግስቲ በሺር ከሎ፣ ኣልበሺር ኣብ ሱዳን ክኸዱ ከለዉ ኣነ እኳ ይፅሕፍ። እዚኦም ሕጂ ሃለውለው ዝብሉ ዘለዉ ብዛዕባ እዚ ተዛሪቦም ኣይፈልጡን። ኣብ መጨረሽታ ከዓ ተሓቢእካ ማለት ነቲ ኣብ ትግራይ ዝካየድ ዝነበረ ምሕዝነት ገለመለ ትድግፍ፣ መስረቲ ናይ ገይሰርቲን ገለመለ መብዝሖም እዚኦም ኣብ ማሕበረ ኮማት ገለ ዝሰርሑ ንሶም እኳ እዮም። ኣነ እኳ ክቋየቕ እንታይ ረብሓ የብለይኖም። እና ንብና ዘሎና ንሕና ኤርትራውያን ኣብ መንጎና ሰላም ክንገብር ኣለና። ካልኦት ማለት ፈተውትና ኣለውና፣ ሱዳን ይኹኑ፣ ተጋሩ ይኹኑ፣ ኢትዮጵያውያን ይኹኑ፣ ምሳን እቲ ናትና ወፃዓ ዝኣምንሉ ኤርትርያ ልዕላውነት ሃገር ርእሳ ዝኸኣለት ሃገር እያ ዝብል፣ እዚ ምስኡ ክትሰርሕ ብፖለቲክ ፀገም የለን። ግና ሓንትላ ኣብ መደምደምታ ክብላ እዚ መተዓሻሸዊ ክተርፍ ኣለዎ። ንሕና ኤርትርያ ናፃ ሃገር እያ። ኤርትርያ ርእሳ ዝኸኣለት ሃገር እያ። ታሪክ ከዓ ንሳ ክፋል ናይ ኢትዮጵያ ኮይና ኣይትፈልጥ። ክልተ ሃገር ኢና ግና ሓደ ህዝቢ ኢና ዝብል ኣሎ። ሕጂ ኣነ ክርዳእ ኣይከኣልኩ። ኣብ ክልተ ሃገር ዝነብር ሓደ ህዝቢ ኣሎ ኢለ ኣምን። ጀርመን፣ ኣውስትርያ ሓንቲ ቋንቋ ይዛረብ፣ ባህሎም ሓንቲ እዩ። እዚ ኩሉ እቲ ሕጂ ንኣውስትርያ ክትከይድ ከለካ ናይ መላለስ ስለ ዝኮንኩ፣ ኣብ ጀርመን ዘለካ እዩ ቋንቋ ንሱ፣ ምግቢ ናቶም ንሱ፣ ኩሉ እቲ ሰብ ትርእዮ፣ እቲ ብመልክዕ ከዓ ኩሉ ዝፈላለ እዩ። ግና ኣውስትርያ ንስኻ ጀርመን እንታይ ኢልካ ኣይገድፈካን። He's proud፣ ኣነ ኣውስትርያ፣ ወዲ ኣውስትርያ የብለካ። በዚኣ እኳ ሕጂ ኣለዉ ኣውስትርያ ንጀርመን ዝፀልኡ። እንታይ ጀርመን ከምዚ ሕጂ ገባጥ ዓብዪ ቀደም ካብ ግዜ ሂትለር ዝተንስኡ ከም ፍልይቲ ሃገር ኣይቆፅርዋን እዮም። ኢንቨስት ይገብሩ፣ ከምዚ ናቶም ገይሮም እዮም። ከምዚ ኢትዮጵያ ሕጂ ክመፅእ ከሎ ኣብ ዓድኻ ሓውካ ገለ ዝብለካ ኢንቨስት ይገብር፣ ግና ንሱ ከም ዓዱ ናቱ ገይሩ ይርኢ። የለን ማለት ኣብ ጀርመን ኣውስትርያ ሓንቲ ቋንቋ እዮም ዝዛረቡ። ዋላ ሕጂ እቲ ዶብ ናይ ቤርመንገን ኣብ ስዊዘርላንድ ዘሎ ገለ ክፋል ናቱ ዞባ ኣሎ፣ እቲ ምስ ጀርመን ዝዳወብ፣ እዚኦም ኩሎም ጀርመን ዝዛረቡ። ክንደይ ሎሚ ቋንቋ ጀርመን ብዙሓት ኣለዉ። ሓደ ኣብ ራሻ፣ ቀደም እቲ ናይ ካልኣይ ውግእ ዓለም ዝኸዱ ጀርመን ኣብኡ ነይሮም፣ ግና ሕጂ ማለት ኣብኡ ስለ ዝተወለዱ ኣቦሓጎታቶም ሰለስተ ወለዶ ኣሎ፣ ሕጂ ራሻ እዮም። ኣነ ዝብላ ዘለኹ እንታይ ፀገም ኣሎ? ንሕና ኤርትራውያን ብኤርትራውነትና ክንኸርዕ፣ እቲ ኣብኡ ዝተወለደ ከዓ ትግራዋይ ይኹን ኣምሓራ ይኹን ገለ መለ፣ ካላስ ምሳኻ ተወሊዱ ምሳኻ ዓብዩ፣ ዋላ ኣብ ገድሊ ማለት ተሳቲፉ ምሳኻ ስለ ዝኾነ፣ እዚ ሕጂ ክተውፅኦ ማለት ክትፀልኦ፣ ንስኻ ትግራዋይ ኢኻ ገለ፣ ንዘለኣለም ትግራዋይ ንሱ ምርጫ ናቱ እዩ። ኣለውና ኣሕዛብ ነይሮም ሕጂ ዋላ ህንዲ ከይተረፈ ብዓድና ምሳና ኣሕዋትና ምሳና ካብ የመን ካብ ሓድረሞት ኣብ ሓንቲ ቤት ትምህርቲ ነርና። እዚኦም ኣሕዋትና እኳ እዮም። ሓንቲ መዓልቲ ደፊሩ ንስኻ ወዲ የመን ኢኻ ንስኻ ወዲ ኣብ ሓድረሞት ኢኻ ዝበለ የለን። ከም ኣሕዋትና ብሓንሳብ ብሓንሳብ ብሓንቲ መኣዲ ብሓንሳብ ንበልዕ ነርና። ንሱ ከዓ ይኮርዕ ነይሩ፣ ኣነ ኤርትራዊ ክሳብ ሎሚ ኤርትራዊ ይብለካ። ገሊኦም ኣብ ገድሊ ነይሮም ዋላ ኣለዉ ክሳብ ሕጂ። ግን ንስኻ ፋናቲዝም እዚ ዘይሕሰብ ዘሎ፣ ንስኻ ትግራዋይ ኢኻ፣ ንስኻ የመን ኢኻ፣ ንስኻ ህንዲ ኢኻ፣ ንስኻ መበቆልኻ ካበይ መፂኡ ገለ ትብል ዘለኻ ሰብ ክተባረር እንተዘይኮንካ እዚ ሓድነት ዘምርሕ ኣይኮነን። ሎሚ ነቲኦም ማለት ብሽማት ዝጠቀስኩም ወይ ስእላቶም ኣነ ክኽንኖም ወይ ምስኦም ፅልኢ ዘሎኒ ሰብ ኣይኮን፣ ከም ኣብነት ገሊፀዮም። ከም ኣብነት ገሊፀዮም ደኣ እምበር ምስኦም ዘራኽብ ምስኦም ፅልኢ ክገብር ኣይደልን። ግና እንታይ ዝብል ሕጂ ከዓ ሓሳቦም ንክገልፁ መሰሎም። እቲኣ ቀንዲ ዝበልክዋ ሕጂ ከዓ ክደግማ እየ ሎሚ፣ እዚ ምሕዝነት ዝግበር ዘሎ እቲኦም ቀደም ዋላ ኣብቲ ግዜ መታሕት ዝብሉ ምስ ደርጊ ዝሰርሑ ነይሮም፣ ካልኦት ከዓ ነይሮም። ቅድሚኡ ከዓ ምስ ፀረ ሰራዊት ዝነበሩ ምስ ኮማንዳስ ዝነበሩ፣ እዚ ከዓ ተረሲዑ ኣብ ታሪክ ተመዝጊቡ ስለ ዘሎ ንዕኡ ደጋጊምና ሕጂ ሕማም ናይ ቀደም ብኡ ክንቅፅል እንተኾንና እዚኣ ሃገር ሰላም ቅሳነት ኣይክትረክብን እያ። እዚኦም ጌጋታት ዝገብሩ ዘለዉ ኣነ ከዓ ብቁፅሪ ኣይደንቲፋይ ገይረዮም፣ ካብ 100 ኣይበዝሑን እዮም። ኤርትራውያን ከዓ ኣብ ዲያስፖራ ኣብ ኣሜሪካ ኣብ ገለ ዘለዉ ኣነ ሕጂ ሓንቲ ንእሽተ ከም ሓበሬታ ዘቕረብኳ ሕጂ ብዙሓት ኣለዉ ኣውያት ገይሮም። ንምንታይ ኣሰና ትጠቅስ ኣለኻ ሓይሊ ናቶም? ንምንታይ ናይዚ ሪሳት ትጠቅስ ኣለኻ ሓይሊ ናቶም? እዚ ህዝቢ ኣይፈልጦ ተፍልጦም ኣለኻ ኢሎምዎ ክፍለጦ። ኣነ ንዑ ክገልፅ ከለኹ እቲ ድኽመት ናተይ ከርኢ ኢለ እኮ። ሃገራውያን ደገፍቲ ኢና ሃገር ንብል ዘለና። ኣነ እዚኣ ለይትን መዓልትን ከይተሓለና ብዛዕባ ኤርትራ ምክልኻል ኤርትራ ካብ ኣስመራ ካብ ዓዲ ኣምፂና መደባት ንፍንዎ ዝነበርና እዚ ክሳብ ሕጂ 22,000 ሳብስክራይብ መሻርክትና ዋላ ኣባላት የብልና። ካበይ መፂኦም እዚኦም 235,000 ገለ ምስ በልኩ ኣንፀርፂሮም ክንዲ ዘለዎ ኣለዎም። ሕጂ እዚ ናይ ኤሌክትሮኒክ ጉግል ገለ ከጋገ ኣይኽእልን እዩ። ንስኻ ክሊክ እንተኢልካ እቲ ቁፅሪ የርእየካ። ዋላ ሕጂ ምሳኻ ኣብዚ ክዛረብ ከለኹ ይርእዮ ኣለኹ ክንደይ ሰብ ይኣትዉ ኣለዉ። እቲ ቀንዲ ዘሎ እዚ ክገልፅ ከለኹ እቲ ድኽመታትና ማለት ክንፍውስ ወይ ክንዕሪ እኳ እየ ዝዛረብ ዘለኹ። 800,000 ኣለዉ ተኸታልቲ ናይዚኦም ማለት ንሕና ፍትሒ ክነምፅእ ኢና ለውጢ ክነምፅእ ኢና ዝብል 900። እዞም ሕጂ መንግስቲ ኣነ ሕጂ ምስዚኦም ወይ ምስዚኦም ዘይኮነስ ከም ጋዜጠኛ ወይ ከዓ ዝገልፆ ዘለኹ ርእይቶ ንሕና ሲ መን እዮም ንዓና ዝድግፉና? መን እዮም ሕጂ እዚኣ ሃገር ቅሳነት ክትረክብ ሓድነትና ክንሕይል ዝብሉ ዘለዉ ክንደይ እዮም ብቁፅሪ? እዚ ዝርእዮ ዘለኹ ቁፅሪ እንተኮይኑ ማለት እዚ ማለት ክዕረ ኣለዎ። ብኣልማማ ከዓ ኢለ ከታተል ስለ ዘለኹ መደባት ማለት እዚኦም ፈተውቲ ሃገር ኢና ህግደፍ ኢና ዝብል ዘቕርቦ ዘሎ ይርኢ ኣለኹ። እዚኦም ዋላ 500 600 ሰብ ኣይከታተሉን። ንምንታይ ኣብኡ ይኸዱ ኣለዉ? መን እዮም እዚኦም? ተጋሩ ኣይኮኑን። ዋላ ሕጂ ተጋሩ 50 ካብ 100 ይኹኑ 60 ካብ 100 እቲኦም ካልኦት ቀንዲ ሕጂ ሓንቲ ቁሩብ ገለ ኣለዋ ሓደ ክልተ ዕረ ዝጥዕሞም ዘሎ። ኣነ ኣብ ኩሉ ፌስቲቫላት ኣብ ዋሽንግቶን ተሳቲፈ ነይረ፣ ኣብ ሎንደን ተሳቲፈ ነይረ፣ ኣብ ሆላንዳ ተሳቲፈ ነይረ፣ ኣብ ጀርመን ከዓ ካብ ኩሉ ዓመታት ትሳተፍ ነይረ። ከይተረፈ ካሎ ኣብ ኣውስትራልያ ዓመት ዓመት 7 ዓመት ሚኒስትሪ ዜና ወኪለ ኣብኡ ዝሳተፍ ነይረ። እዚኦም ኩሎም ሕጂ ቅድሚት ተሰሪዖም ኣዳለውቲ ናይቲ ፌስቲቫል ሎሚ ደገ ሆሆ ክብሉ ከለዉ ክሪኦም ከለኹ እዚኦም ሕጂ ኣነ ተጋሩ ኢኹም ክብሎም ኣይኽእልን። ከምኦም ኣብቲ ግዜ ወራር ለይትን መዓልትን ከይተሓለሉ ኣብ ስትራስቡርግ ሰላማዊ ሰልፊ ክፅዋዕ ከሎ 11,000 ካብ ኩሉ መፂኦም ሰለስተ መዓልቲ ከይደቀሱ ካብ ዝጓዓዙ ዝነበሩ ሎሚ ኣብቲ ካሊእ መስርዕ ይርእዮም ኣለዉ። ሕጂ ከመይ ጌርካ ምስኦም ዘተ ትኸፍት፣ እንታይ እቲ ፀገም ዘሎ ንዕኡ ክትፈትሕ ደኣ እምበር ኪድ ትግራዋይ ክትብሎ ከለኻ ከመይ ጌርካ ትመልሶ? እዚኦም ከኣ እቲ ሕጂ ክእርም ወይ ከዓ ንሰብ ከናእስ ወይ ከዓ ንሰብ እዚኦም ከምኡ ዝብሉ ዘለዉ ትራንኩዊሎ ይበሃል ብጥልያን። እዚኦም ፅቡቕ ናብራ ይመርሑ ኣለዉ። እዚኣ ቦትኡ ማለት ኣብኣ ኮፍ ኢሉ ሕጂ ከምዚ እንተዘይገበረ ማለት እዚኣ ቦትኡ ከይስእን ዝገብሮ ዘሎ ዳ እምበር ኣነ ንዓይ ዝግድሰኒ እቲኦም ጭው ዝበሉ መስረቲ ናይ ህዝባዊ ግንባር ክብል ከለኹ ኣብ ጀርመን በዓል ስዉእ ድራጎን ሰለስተ መደብ ኣብ ከተማ ኮልን ካብቲኣ መዓልቲ ዝተመስረተላ ዝመፁላ ኣብ ኮልን ቀዳማይቲ ቤት ፅሕፈት ትምስረት ከላ ኣብ ኮልን ቃለ መሕተት ገይረ። እቲኣ መዓልቲ ንሕና ቃለ መሕተት ዝገበርኩላ መዓልቲ ሰዓት 7 ምሸት ኣዛሪብናዮ ኣብ ሆስፒታል ነይሩ። ሴሚናር ምስ ወዳእና ሰዓት 11 ደዊሎምና ዓሪፉ ኢሎም። ኣብ መጨረሽታ ዝበላ ቃል ንሳ እያ። ንሕና መስረትቲ ኢና፣ ደቅና ከዓ ወረስትና እዮም፣ ቀፅልዎም ኢሉ ኣብኣ ድሕሪኣ ብሰዓት ሞይቱ። እዚኦም እኳ ከይተሓለሉ ስራሕ ኣይበሉ፣ ትምህርቲ ኣይበሉ፣ ነፍሶም ኣይበሉ። እዚኦም ማለት ነዚ ማሕበር ናይ ህዝባዊ ግንባር ዝበሃል ዘሎ ዝመስረቱ፣ ናይ ኤራ ዝመስረቱ፣ ናይ ኩሎም ዝመስረቱ ኣበይ ኣለዉ ሕጂ ሎሚ? ገሊኦም ኣብ ገዝኦም ኮፍ ኢሎም ይዕዘቡ ኣለዉ። ገሊኦም ከዓ ሕጂ ማለት በዚሑ ኢሎም ኣብቲ ከይዶም ማለት ናይዚ ማሕበራት ሰምዖ ዘለና ብዘይግድሽ ሕጂ ሽማቱ ኣብኡ ከይዶም ንዕኡ ይመርሑ ኣለዉ። እቲ ዝኸፍአ ኣነ ኣብ ፍራንክፎርት ብሓባር ምስኦም ኣብ ሓንቲ ጣውላ ኮፍ ኢልና ማለት እዚ ፌስቲቫል ንክነዳሉ መደባት ክነዳሉ ገለ ምስኦም ዝሰርሕ ዝነበርኩ ሎሚ ኣብ ደገ ርእዮም ስእሊ ፈልጦም እዮም ስእሊ ናቶም። ያነ እቲ ምኽንያት ከይመርመርኩ ንምንታይ ደገ ወፂኡ፣ ንምንታይ ሕጂ ይቃወም ኣሎ፣ ንምንታይ ሕጂ ኣንፃር እዚ ፌስቲቫል ይሰራ፣ ንሱ እንዲ ዘዳልዎ ዝነበረ። ከምዚኣ ትማሊ እዚኦም ብፆትና ኣብቲ ፅንኩር ግዜ ወራር ወያነ ክጅመር ከሎ ምሳይ ኣብ ናይ ዜና ተኸፊሎም ዘይኮነስ ካብ ጅቦኦም ከፊሎም ኣብ ስዊስ ይኸዱ። እዚኦም ናይ ተቃወምቲ ሱዳን ኩሉ እዚ ናይ ኦሮሞ ገለመለ ምሳይ ኮይኖም ዝስንድዎ ዝነበሩ ንምንታይ ንሕና እዚ ስርዓት ክጠፍእ ኣለዎ ኣብ ኢትዮጵያ ዘሎ ኢልና ብኡ ኣሚኖም ካብ ጅቦኦም ከፊሎም ኣብኡ መደብ ክነካይድ ንፍራንክፎርት ክንመፅእ ከለና የድርሩና ነይሮም። ንስዊስ ክንዕድሞም ከለና ፌስቲቫል እንተሽሙ ካብ ጅቦኦም ከፊሎም ማኪና ተኻርዮም ኖ ኖ እዚ ሲ ተራ ስራሕና ዘይኮነስ ካብ ጅባና ከፊልና ቅሳነት ክንረክብ ሆቴል ባዕሎም ይኸፍሉ። እዚኦም ሕጂ ንስኻ ንዖም ገሊልካ እዚኦም ማለት ተጋሩ እዮም ክትብል እንተኾንካ ትጋገ ኣለኻ። ሕጂ እሞ ክመፁ እዮም። ሓደ ደፊሩ ነዚኦም ሕጂ ተጋሩ እዮም ክብል እንተኮይኑ ኣነ ከዓ ኣብዚ ኣለኹ። ንሕጂ እዚኦም ብፆተ እዮም፣ መሳርሕቲ እዮም። ኣነ ከዓ ሓላፊ ናቶም ስለ ዝኾንኩ ተመሊስና ኣሎና። ከምቲ ንስኻ ተመሊስካ ኣለኻ፣ ተመሊሰ ኣለኹ ስለ ዝበልካ ንሕና ተመሊስና ንሃገርና ክንከላኸል፣ እቲ ዕላማ ናቶም ምክልኻል ሃገር እዩ። እዚ ጫውጫው ኣብዚ ዝግበር ዘሎ ንዓና ኣይምልክተና። ጌጋታት ኣሎ፣ ክእረም ኣለዎ ኢልና ሕጂ ከዓ ኣይንደግማን ኢና። ናይ ቴክኒክ ዓቕሚ ስለ ዘሎና ክንተሓባበረካ ኢና ስለ ዝበሉ ንዓ ሕጂ ኣንፃር ሃገር እንተስርሕ ንዓ የድግፉንን እዮም ዝብሉ። እቲኣ መዓልቲ ተቃዋማይ ክብል ከለኹ እዚኦም ምሳይ ኣይሰርሑን። ጭው ዝበሉ ማለት እዚኦም ሃገሮም ዝፈትዉ ብንእስነቶም ማለት ኣብ ዓዲ ከዓ ተመላለስ፣ ኣነ ኣብ ኣስመራ መላለስ ከለኹ ኣብኡ ማለት ከይዶም ኣብኡ ይሰርሑ ኣስርሖም ነይረ። እዚኦም ሕጂ ሓደ ደፊሩ እዚኦም ተጋሪ ዋላ ዝኾነ ይኹን ዋላ ሓላፊ ይኹን ይምፃእ እሞ ፅባሕ ነዚኦም ተጋሩ እዮም ይበሎም ክወፁ እዮም ከዓ ምስ ኢሉ። ኣነ ሕጂ ዝገብሮ የብለን። ኣነ ሕጂ እዚኣ ሃገር ልዕሊ ኩሉ ማለት እዚ ዘሎ ጫውጫው ዘሎ ልዕሊ ኩሉ ተሰሪዓ ንሕና ንሃገርና ሕጂ ከዓ ዝኸፍአ ተፃብኦታት ንርኢ ስለ ዘሎና ንሕና ከም ማዕገቲ ነዚ ክንዓግቶ ኣሎና። ህዝቢ ከይጠፍእ እኮ ዳግማይ ከዓ እቲኦም መንእሰይ ሕጂ ኣብኡ ተሪፎም ዘለዉ ካብ ዓዲ ከይወፁ ከይባረሩ ፀቕጥታት ክኸውን ከሎ ማለት ሳዕቤናት ናቱ ሓደ ሰብ ን30 ዓመት 40 ዓመት ተፀቢዩ ሕጂ ንዘለኣለም ኣይፅበየን። ገሊኦም ሕጂ ደቂ 50 ኮይኖም ከይተመርዓዉ ገዛ ከይገበሩ፣ ስለዚ ቁሩብ ማለት ናብርኦም ከመሓይሹ ሕጂ ይወፁ ኣለዉ። ኣብ ኣፍሪቃ ከዓ ማእለያ ዘይብሉ ኣብ ኡጋንዳ ትረኽቦም፣ ኣብ ኬንያ ትረኽቦም፣ ኣብ ደቡብ ሱዳን ትረኽቦም፣ ኩሉ እዚኦም ሕጂ ኩሉ ኣይሰማዕኩን ኣነ። ሕጂ ንሕና ተቃወምቲ ኢና ዝበለ ካብኦም የለን። ናብራና ክንኣሊ መፂና፣ ስድራና ክንሕግዝ መፂና እናበሉ እዮም ዝዛረቡ ኩሉ ሻዕ። እዚኦም ሕጂ ምሳኻ ክሰርዑ፣ መን ኢኻ ንስኻ ንዓይ ክትሰርዓኒ ወይ ኣነ ምሳኻ ኮይነ ንዓኻ ክምእዘዝ፣ ንስኻ ሕጂ ሓላፍነት ናተይ ክትወስድ መን ኢኻ ንስኻ? ኣበይ ዝነበርካ ኢኻ? እንታይ ኣበርክቶ ኣለካ ንስኻ ኣብዚኣ ሃገር? ነዚኦም ሕጂ ኣሽሓት ኣብ ዓዲ ዘለዉ ንስኻ ከተማእክሎም። ስለዚ ማለት ዓቕሊ ጌርና ንሕና እቲ ሓደ ሃገረይ ሓይልታት ናትና ዘሎ ማለት ንዑ ከመይ ጌርና ንሕግዞ፣ ነተባብዖ። ዋላ ዝተዛረበ ዋላ ዝፀሓፉ ይፅሓፉ ኣንፃሩ፣ ንስኻ እዚኦም ጀኖሳይድ ገይሮም ገለ ትብል እንተለኻ ማለት ንስኻ ነቲኦም ፀላእትኻ ትሕግዝ ኣለኻ። ነዚኣ ሃገር ንከላኸል ክንብል ከሎና ሕጂ ማለት መፂኻ ኣብቲ ቤት ፅሕፈት ኣሰላሙ ዓለይኩም ኢልካ ደኒንካ ማለት እንታይ ክትእዝዙና ክትብል እንተኾንካ እዚኦም 20 30 ሰብ ይግበሩ። እዚ ግና ህዝቢ ኤርትራ ሓሳብ ናቱ እዚኣ ሃገር ከመይ ትምዕብል፣ ከመይ ገይራ ማለት ካብዚ ዘላቶ ማለት ፀቕጥታት ገለ ማለት ገላገል ዝብል ኣሽሓት እዮም። ዋላ እዚኦም ሕጂ ኣብ ደገ ኮይኖም እዝኒ ዝድርብዩ ዝነበሩ እቲ ትንታኔታት ናቶም ክትሰምዕ ከለኹ ሓንሳብ ሓንሳብ 90 ካብ ሚእቲ ዋላ ሕማቕ ይበሉ። ሓንቲ ንዓይ ሰሓቢት ዝኾነት ሕጂ ትፍልልይ የርእየካ ዝገልፆ ዝነበርኩ ኣብዚ ከዛዝሞ እዮም። ኣብቲ ትንታኔታት ናቶም ኩሉ ሻብ ሰለስተ ኣርባዕተ መደብ ርኢ ኣለኹ። እቲ ናይ ኤክስፖ ፌስቲቫል ኣብ ዓዲ ዝግበር ኣመጊሱ ኣመጊሶም ክብል ከለኹ እዚ ናይ ባህሊ ክንብል ከለና ባህሊ ኣብ ኣሎ ኩላ እቲኣ ብሄራት ቅድምኻ ትርእያ፣ ባህሊ ናይ ህዝቢ ኤርትራ ኣብኡ ትርእዮ፣ ሰላም ዘሎ መንጎኦም ኣብኡ ትርእዮ ገለ ኢሎም ከምኡ ዘይንገብር ኢሎም። ዋላ ሕጂ ንስኻ ፅልኣዮ፣ ሃሱስ እዩ በሎ ወይ ከዓ ማለት ወያነ እዩ በሎ፣ እዚኣ ካብ ወያነ ኣይፅበያን እዩ። ሕጂ እዚኣ ስለ ዝበልኩ ቀደም ማዕርነት ክትብል ከለኻ ካሊእ ዋላ ሕማቕ ይኹን 100 ካብ 100። እዚኣ ሕጂ ፌስቲቫል ናይ ኤክስፖ ትግበር ዓመት ዓመት ገለ ፍርቂ ሚልዮን ዝኾኑ ዝመፁ ኣብኡ ዘሎ ቅሳነት፣ ኣብኡ ዘሎ ሰላም፣ ኣብኡ ዘሎ ብዝሕነት ባህሊ ናይ ኩሉ ዘንፀባርቕ። ሕጂ ንስኻ መፂኻ ማለት ጀላብያ ወይ እቲ ክዳን ናይ በንዓምር ተኸዲንካ ሓደ ክልተ ኣምፂኻ ዘይኮነስ ኩላ ትሽዓተ ብሄር ካብ ሽዱሽተ ዞባ ይመፁ ይወዳደሩ ከዓ ረሻይዳ ከይተረፈ ኩሎም ማለት ኣብኡ። እዚ ፌስቲቫላት ሕጂ ኣብ ኣሜሪካ ዝግበር ዘሎ ነዚ ባህሊ የንፀባርቕ ድዩ ኢልካ ክትሓትት ኣለካ። እዚኦም ሕጂ እኳ ኣልዒሎማ ኣለዉ። እዚኣ ካብኣ ዝዓቢ የለን ምስክርነት። ኤርትራ ፀልኡ እንተዝኾኑ ህዝቢ ኤርትራ ፀልኡ ከምዚ ኣይብሉን። እዚ ዓማፂ ስርዓት እዩ፣ ህዝቢ ጨፍሊቑ ባህሊ ጨፍሊቑ ምበሉኒ። እዚኣ ግና መስኪሮምላ በዓል ሳዋ ከዓ ልክዕ። ኣነ ሕጂ ክልተ ሻብ ኣብቲ ፌስቲቫላት ናይ ሳዋ ከይድ ነይረ። ኣብኡ ዝተፈላለየ ዋላ ኩሉ ኣይተረዳእዮም ዝተፈላለየ ቋንቋታት እናተዛረቡ እቲ ክትድረር ከለካ ክትርኢ ከለካ ኣብቲ ፌስቲቫል ኣሎ ትሽዓተ ብሄራት ኣብኡ ንረኽብ። ካልእ ሕጂ እንታይ ፀገማት ኣለዎ? እንታይ ማለት ፀቕጥታት ኣብኡ ዝግበር ዘሎ፣ እንታይ እቲ ማለት ጌጋታት ኣብኡ ዝግበር ዘሎ ንሱ ሕጂ ወሳኒ ኣይኮነን። ዓጋቲ ክኸውን ይኽእል እዩ፣ ግና እቲ ህዝቢ በቲ ሓይሊ ናቱ በቲ ባህሊ ናቱ እናሓለወ ይፍቶ ይፅላእ ኣሎ። ዒድ ክኸውን ከሎ ኩላ ትርእያ ኢኻ፣ ፋሲጋ ክኸውን ከሎ ትርእያ ኢኻ፣ ናይ ኩሉ ናይ መዓልቲ ናፅነት ክኸውን ከሎ ኩላ ሰብ ትርእያ። እዚ የለን ጠፊኡ ተደምሲሱ እዩ ዝብል ማለት እዚ ናቱ ጉዳይ እዩ። ግን ንሕና ነዚ እኳ ንድግፎ ዘሎ እዚ ከይጠፍእ እኳ ኢና ለይትን መዓልትን ንብል። ሕጂ ናይ ፌስቲቫላት ሕጂ ኣነ ኣብኡ ክሪቲክ ገብር ካብቲ ቦሎኛ ከይደ ኣይፈልጥን ግና እከታተሎ ኣለኹ። ግዜኣሲ ንዓና ንዓይ ብፍላይ ምስ ሰማዕክዋ ደጊመ ደጋጊመ ኣብ ሰለስተ መደባት ርእያ። እዚኣ ናይ ኤክስፖ ፌስቲቫል ከምኣ ዘይንገብር ሓቂ እንተኮይኑ ዝዝረብ ዘሎ ባህልና ንሕሉ ኣለና ዝበሃል ከምኡ ዘይትገብሩ ምስ በሎም ኣነ ሽዑ ሰንቢደ ናይ ብሓቂ። ሕጂ ተቃውማ እየ ይብል ኣሎ፣ ናቱ ጉዳይ እዩ። ግና እዚኣ ኣይክሕድዋን እዩ። ሳባ ከዓ ዘሎ ኩሉ እቲ ሰላም ኣብ መንጎ ኣህዛብ፣ ኣነ ህዝቢ ኤርትራ ይብል ኣለኹ፣ ሕጂ መንግስቲ ኣይኮነን ዝዛረብ ዘለኹ። ሰላም ኣብ መንጎ ኤርትራ ሃይማኖት ይኹን ብሄራት ይኹን ኣነባብሮ ብሓባር ብሰላም ኣነባብሮ ዘሎ ዝኽሕዶ ሰብ የለን። እዚኦም ግና ኣነ ሕጂ ጉጅለ 100፣ G100 ኢለዮም ኣለኹ። ኩሉ እቲ ፀገማት ዝፍፀር ዘሎ ብድሕሪኡ ንሶም ኣለዉ። ኣብዚኣ ከዛዝማ ኢሎም ብቁፅሪ 100 ኣይኮኑን እዮም። እዚ ሕጂ ዓውዓው ዝብል ዘሎ፣ ተቃዋማይ ዝብል ዘሎ፣ ዝኩንን ዘሎ፣ ዝፀርፍ ዘሎ ገለመለ ዘቦትኡ ኣሎ። ዝድግፎ ሰብ የለን። ግዚኡ መፂኡ ከዓ ንሕና ሕጂ እቲ ተራ ናትና እዚኦም ኣብኡ ኮይዶም ዘለዉ፣ እዚ ኣነ ዝዛረቦ ዘለኹ ዓው ኢልካ ንሕና ሓንቲ ፍታሕ ንዓና ሕጂ ሰላም ክንረክብ እንተደሊና ዘተ ክኽፈት ኣለዎ። ኣነ ሕጂ ሓደ ዋላ እንተተጋገየ ኣምፂአ ኣብዚ እንታይ ፀገምካ ክብሎ ክሰምዖ፣ ዳሕራ ከዓ ጌጋ ከም ዘሎ ጭብጥታት እንተሎኒ እዚ ጌጋ እዩ ክብሎ መሰል ኣሎኒ። እዚ ስለ ዝዓገትና ብሓደ ወይ ኣብ ኣነ ኣይኸይድን እዩ፣ ኣይክተሎን እዩ። እዚ መፅሓፍ ቅዱስ ኣይኮነን። ሓደ ማለት ከምዚ ኢሉ ኣከለ ንዕኡ ክትኽተል መን እዩ እዚ? እኳ 1965 ኣብቲ ገድሊ ነና ኩሉ እቲ ፀገማት ዝነበረ ሰውራ ዝተጋነፈ ኩሉ ሕጂ ብቤላ ቤላ ወይ መፃሕፍቲ ኣንቢብና ዘይኮነስ ኣብኡ ስለ ዝነበርና ርኢናዮ። ሳዕቤናት ናቱ ግና ሕጂ እቲ ካልኣይ ጀነሬሽን ሳልሳይ ጀነሬሽን እቲ ዋጋ እቲ ጌጋታት ንሕና ዝገበርናዮ ሕጂ እቲኦም ደቅና ይኸፍልዎ ኣለዉ። እዚ ንኸይድገም ሕጂ ሰላም ክገብር ኣነ ምስ ኩሎም እዚኦም ዋላ ዝኾኑ ይኾኑ ዋላ ሕጂ ካልእ ርእይቶ ይሃልዎም ምስኦም ኮፍ ኢለ ከረድኦም ወይ ከረድኡን ይኽእሉ ኣለዉ። ትማሊ ከዓ ዘተ ዘካየድናዮ ቀሊል ኣይኮነን። እቲ ነቐፈታ ዝሰማዕክዎ ቀሊል ኣይኮነን። ግና ዳሕራይ ኣብ መደምደምታ ዝተረዳእክዎ እዚኦም መን እዮም ዝነቕፉ ዘለዉ? ሃገር ኣይነቕፉን ኣለዉ። ህዝቢ ኤርትራ ኣይነቕፉን ኣለዉ። ሓይልታት ኤርትራ ኣይነቐፉን። ሃገፋት ዘሎ ኣብዚ ወይዛ እዚ ከዓ ክዓግቶ ክሽፍኖ ዋላ ሓደ ክልተ ኣብ ዓዲ ዘለዉ ንዑ ማለት ከም ፅቡቅ ገይሮም ከቅርቦ ዘለዉ እዚኦም ኩሎም ብሓባር ክርድኦም ኣለዎ ማለት እቲ ህዝቢ ደንቆሮ ዓሻ ኣይኮነን። ህዝቢ ከዓ ሕጂ ሓደ ንዓይ ከረድኣኒ ኣይኽእልን እዩ፣ እዚኦም ኩሎም ኣንፃር ሃገር እዮም ኢልካ ተረጋሩ እዮም ገለ ኢልካ ንዓይ ከረድኣኒ ኣይኽእልን እዩ። ፀገማት ዘለዎም እዚኦም ውሱናት ሰባት ማለት ናትና ንሕና ምሳና ዘይኮነ ይጥፋእ ዝብሉ ዘለዉ ወሰንቲ ንሕና ኢና። ብዘይ ናትና ትእዛዝ ብዘይ ናትና መምርሒ ክሰርሕ ሰብ ኤርትራዊ መሰል የብሉን ዝብሉ ዘለዉ እዚኦም እኳ ሕጂ ክውገኑ ኣለዎም በሃላይ እየ። እና ሕጂ ኣንፃሮም ንገብሮ የብልናን። ኣብ መጨረሽታ ከዓ ሕጂ እዚ ናይ ሕጋዊ መንገዲ ጠበቃ ወሲድካ ሰብ ክተፈራርሕ፣ ጠበቃ ኣብዚ ጠበቃ እኳ መሰል የብሉን ማለት ሰብ ከፈራርሕ። ጠበቃ ማለት ንስኻ ትብሎ እዚ ኣኽራሪ እዩ ከይዱ ነቲ ኣብ ቤት ፍርዲ ከይዱ ከምኡ ይብሉ። እሶም ከዓ ይምርምሩ። ሕጂ ኣብ ዓድና ኣብ ኢትዮጵያ ማለት እዚ ተሮሪስት እንተ ኢልካ ጠዋሊ ይኣስርዎ ብዘይ ሕቶ። ኣብ ካልእ ብዙሕ ሃገራት ኣሎ። ኣብዚ ከምኡ ዝበሃል የለን። መሰል ኣሎ። ዋላ እንተሒዞምካ 24 ሰዓት ካብኣ ንላዕሊ ክሕዘካ ይኽእል እዩ። ዳሕራይ ማለት እዚ ከምኡ ዝገበረ ዋላ ጠበቃ ይኹን ዋላ ፈራዲ ይኹን ንሱ ከዓ ይክሰስ። ሕጂ ማለት ክሲ ቀሪቡ ኣሎ። ኣይክሰስን ኣይኮነን። ኣመሓዳሪ ኣሎ፣ ሕቶታት ዝመፅእ ኣሎ። ንምንታይ ኣፍቂድካ ዝበሃል ኣሎ ከዓ። ዋላ ክሳብ ደረጃ ፓርላማ ናይ ጀርመን ከም ዘተ ኮይኑ ኣሎ። ሕጂ እዚ ኩሉ ክምርመር ኣለዎ ተባሂሎም ጌጋ ዝገበረ ሕጂ ማለት ይቕፃዕ እዩ። ዘይቅፃዕ የለን ኣብዚ ዓዲ። ስለዚ ንስኻ ሕጂ መፂኻ ሰብ ከም ብናይ ሕጊ ክተፈራርሕ ፅቡቅ። ብሕጊ ትሰርሕ እንተኾንካ ድሓን፣ እቲ ሕጊ ማለት ንዓኻ ጥራይ ዘይኮነስ ነቲኦም ካልኦት ከዓ መሰል ስለ ዘለዎም ሰሚዑ መርሚሩ ከዓ ጌጋ ዝገብር ክፍረድ እዩ። ግና ኣብ መደምደምታ ገለ ከይንመጦ እቲ ሰሙናዊ ፕሮግራም ንገብሮ ዘሎ ዝመፅእ ዘሎ ከዓ ይቕረታ ግበሩልና። እዚ መሳርሕተይ ዘሎ ትግርኛ ኣይኽእልን እዩ ሌይኣውት ዝገብር ዘሎ። ገለ ሓንሳብ ሓንሳብ ወላ ክትቀናብሮ ስእልታት ክትእቱ ገዲፈዮ ኣለኹ። ዝመፅእ ዘሎ ሰሙን ግና እቲኦም ምሳይ ዝሰርሑ መሳርሕተይ ናይ ቀደም እዚኦም ኣብ ግዜ ወራር ምሳይ ዝጓዓዙ ዝነበሩ 5-6 ዓመት ተመሊሶም ስለ ዘለዉ፣ ከምቲ ናይ ቀደም ብስእልታት ብዶኩሜንት ኣሽሓት ዶኩሜንታት እዚ ብዛዕባ ፌስቲቫል ክንዛረብ ከሎና መን እዩ ዝሰርሕ ዝነበረ ኩሉ ኣበርክቶ ዝግበር ዝነበረ ሰላማዊ ሰልፊ ኣብ ኩሉ ክነምፅኦ ኢና። ሕጂ ተኣኪቡ ስለ ዘሎ እዚ ምሳይ ዘሎ ክሕግዘና ኣይከኣለን ማለት ንዕኡ። ሕጂ ኣነ ትግርኛ ክዛረብ ከሎ ስእልታት ከእቱ ኣይኽእልን እዩ፣ ንምንታይ እቲ ቋንቋ ስለ ዘይሰምዖ። ወላ ብዓረብ ንገብሮ ዘሎና ባዕለይ ተሓጋጊዘ ገብሮ ዘለኹ እዩ። ግና ሕጂ እቲኦም ፕሮፌሽናል ምስቲኦም ዘለውና እዚኦም ኣብ ኣውስትርያ ዘለውና ካመራማን ገለመለ፣ ገሊኦም ካብ ግብፂ፣ ገሊኦም ካብ ኩርድስታን ገለመለ፣ እዚኦም እዚ ጉዳይ ናይ ኤርትራ ሕጂ ባዕልና ክንሕዞ ኢና ኢሎም ባዕሎም ብተወፋይነት ክሰርሑ ስለ ዝኾኑ እዚኣ ዓቢ ብስራት እያ። ሆርና ከዓ ትቕፅል ከም ምዃና ሕጂ ካብቲኣ ዝበልኳ ጠጠው ኢላ እዚኦም ምስኡ ዝሰርሑ ዝነበሩ ገዲፎሞ ገለ እዚኦም ኣይገድፉናን እዮም፣ ተመሊሶም እዮም። እዚኦም ካልኦት ከዓ ክምለሱ እዮም። ክምለሱ ክብል ከለኹ ከዓ እዚኦም ሃገሮም ዝከላኸሉ ሰብ እዮም። ኣበይ ክተብፅሑ? ወያነ እዮም ክትብል ትኽእል ኢኻ። እና ወያነ ንዓና ዋላ ሕጂ ወያነ ኢና ገለመለ ኢልና ሕጂ ንስኻ መርገፂኻ ዋላ ወያነ ኣይቕበሉኻን። ናቶም ሕሳባት ኣለዎም፣ ናቶም ሽግራት ኣለዎም። ክሳብ ሕጂ እቲ ህዝቢ ትግራይ ንርእሱ ማለት ሕጂ ብጥምየት ተወዲኡ ኣሎ። ሽግራቶም ክፈትሑ ማለት ግዜ የብሎምን። ሕጂ ምሳኻ መፂኦም ኣብዚ ጉዳይ ናይ ኤርትራውያን ፅቡቅ እዩ ሕማቅ እዩ ክብሉ ናቶም ዕላማ ናቶም ፕላን ክህልዎም ንመፃኢ ይህሉ እዩ። እና ንሕና ኤርትራውያን ሕጂ ሓንቲ ተዋፃእና እዚኣ ከዓ ፈቲና ኣቢና ኣነ ኩለ መርገፂ ናተይ ዳሕራይ ከዓ ከይጋገ እዚ ዘቕርቦ ዘለኹ ብቋንቋ ትግርኛ ይኹን ጉዳይ ኤርትርያ ዝምልክት ሰለስተ ኣርባዕተ ኣሎና። እዚ ንሆርን ኦፍ ኣፍሪካ ኒውስ ኤጀንሲ ኣይምልክትን እዩ። ኣነ ከም መስራቲ ብሽመይ ከዓ እዚኣ ዩቱብ ቻናል ናተይ እዚኣ ብትግርኛ ትካየድ ዘላ እቲ ፍሉይ ቻናል ገይረላ። ንምንታይ እቲኦም ካልኦት ሕጂ ኣነ ኩሉ ዝብሎ ዘለኹ ኣይድግፍዎን እዮም። ነናቶም ፀገማቶም ሱዳን ናቱ ኣለዎ፣ ኢትዮጵያ ናቶም ኣለዎም፣ ሶማል ናቶም ኣለዎም። ስለዚ ከይተሓዋወስ ኢለ እዚኣ ሲ ንሓበረታ ኣብ ዩቱብ ኣካውንት ብሽመይ ኣነ ሓላፍነቱ ዝወስድ ኣውፅእ ኣለኹ። እዚ ሕጂ ርእይቶ ናተይ ኣነ ዝገልፆ ዘለኹ ማለት ሆርን ኦፍ ኣፍሪካ ቲቪ ወይ ከዓ ሆርን ኦፍ ኣፍሪካ ኒውስ ኤጀንሲ እዚ ሓላፍነቱ ኣይትወስድን እያ። እዚኣ ከም ሓበረታ ከም መደምደምታ ክብላ ፈቱ። እቲ ዕላማኻ እንታይ እዩ ኢሎም ንትማሊ ከዓ ሓቲቶም። ዕላማና ንሕና ሓድነት ህዝቢ ኤርትራ ክንድልድል፣ እዚ ዘይጠቕሚ ዘይብሉ ግጭታት ማለት ክእለ፣ ብሰላም ክእለ፣ ብዘተ ክእለ፣ ሰብ ከየናኣስካ ሰብ ከይፀረፍካ ኣነ እቲ ካልእ ከዓ ኣነ ንሕና ወይ ውሕጅ ዝብሉ ኣለዉ። እዚ ክተርፍ ኣለዎ። ኤርትራውያን ከዓ ብብዝሒ ኣብ ዲያስፖራ ዘለዉ ሚልዮን ይኹኑ ሚልዮንን ፈርቃን ይኹኑ ካብ ሱዳን ካብ ጫፍ ንጫፍ ኣብ ኩሉ ኩሉ ዘንብቦ ዘለኹ ዝርእዮ ዘለኹ ሰላም እዮም ዝደልዩ። እዚኦም ከምዚ ክቕፅል ዝደልዩ ገለ ኣለዎም፣ ገለ ሕማም ኣለዎም ወይ ገለ ካልእ ኣጀንዳ ኣለዎም። ዝበልኳ ሕጂ እቲ ወዲ ናይ ገንዘብ ምትሕልላፍ ገይረ ኣለኹ ገለ ዝበለ ሓደ ከዓ ደዊሉለ ኣነ ሕጂ ንትግራዋይ ኣሚነ ገንዘበይ ብመንገዱ ዋላ እንተሞትኩ ኢሉ። እዚኣ ሕጂ መን ሂብዎ ፍቃድ ኣነ ሕጂ ክሓትት ኣይደልን እየ። ቢዝነስ እዩ፣ ባንካታት ኣለዉ እንዲዮም ዘመሓላልፉ፣ ከምኦም ክኸውን ይኽእል እዩ። ግና ሕጂ እቲ ሓደ መፀዋዕታ ካብ ኣስመራ ገይሩ ኤርትራውያን ዓድኹም ቅሳነት ኣሎ ተመለሱ ገለ ምስ በለ ሕራይ ኣብ ኩሉ ዝርእዮ ዘለኹ እዚኦም ቀደም ምስ ወያነ ዝነበሩ ይኹን ዋላ ተጋሩ ሕጂ ኣንፃር ወያነ ዝሰርሑ ዝነበሩ ዝኾኑ እቲ ጉዳይ ናትና ንሶም ሕጂ ቅድሚት ተሰሪዖም መሰሎም እዩ ርእይቶኦም ከቕርቡ። ግና ኣነ ንዓይ ትግራዋይ ኣይውክለንን እዩ። ትግራዋይ ጎረቤተይ እዩ። ሰላም ክገብር እንተደልዩ ምስ ህዝቢ ኤርትራ፣ እዚ ከዓ ንሕና ሰላም ዝጸልእ ሰብ የለን፣ ኣንጻር ሰላም ኣይኮናን። ብሰላም ክነብር ንሱ ኣብቲ ቦትኡ ንሕና ከዓ ኣብቲ ቦታና፣ እቲ ኮመን ንዓና ዘራኽበና ቋንቋ ትኹን ካልእ ይኹን ኩሉ ኣሎ። ንዕኡ ብሰላም ብስምምዕ ክቕፅል እዚ ዝቃወሞ ሰብ የለን። ግና መፂኻ ሕጂ ንስኻ ንዓ ነድኻ ናይ ገንዘብ ከሕልፈልካ እየ ገለ መለ፣ ሞይቶም ድዮም ኤርትራውያን? ኣነ ሓደ ትግራዋይ ሕጂ ባንካ ከፊቱ ናተይ ኣገልጋሊ ክኸውን ኣበይ ኣሎ እቲ ናይ እዚኦም ደገፍቲ ሃገር ኢና ገለ ዝብሉ ዘሎ ኣሎና እንድዩ። እቲ ሓዋላታት እንተኮይኑ ብዙሕ ኣሎ፣ ህምቦል ኣሎ፣ ኩሉ ኣሎ። ከመይ ኣትዩ እዚ? መን እዩ ሕጂ እዚ እዚኣ እኳ ሕጂ ትማሊ ብዙሕ ፀገም ዝፈጠረ። ኣወል ስዒድ መን ሂብዎ ፍቃድ ምስ በልኩ ኣንፀርፂሮም ኩሉ። እዚ ከዓ መን ሂብዎ? መን እዩ እዚ ፍቃድ ነዚኦም ዝህብ ዘሎ? እግዚኣብሔር ኣይኮነን። በዚኣ ከይትለዓል ሲ ሕጂ ኩሉ ከምዚ ህዝቢ ደቂሱ ኣሎ ወይ ናሮቲክ ማለት፣ ገለ ከኒና ወሲዱ ኣሎ ይመስሎም ኣሎ። እዚ ኩሉ ንሪኦ ኣለና። ሕጂ ዓው ኢልካ ትዛረብ፣ ንዓ ዕርቂ ንግበር። እዚኦም ሕጂ ከዓ ሓደ ክልተ ሎሚ ትማሊ ዛረብ ሰሚዐ ኣለኹ ብቋንቋ ዓረብ፣ ቋንቋ ዘይክእሉ፣ ወላ ዓረብ ይኹን ዘይክእሉ፣ ከምዚ ናይ ግራማቲክ ገለ ይእርም ነይሩ ነዚኦም ሓደ ዋላ። ኣነ ሕጂ ኩሉ ሻብ ክዛረብ ከለኹ ቋንቋ ትግርኛ እኳ፣ ብንእስነተይ ኣብቲ እንዳባድረ፣ ንሕና ኣብ ስሳታት፣ ቋንቋ ትግርኛ ክንመሃር ከለና እቲ ቋንቋ ባፅዕ ንዛረቦ ዝነበርና እቲ ሚክስድ እዩ። ትሕንፋፅ ኣሎ፣ ዓረብ እናእተኻ፣ ጥልያን እናእተኻ፣ ገለ መለ ናይ ስሳታት ትግርኛ ከምኡ ነይሩ፣ ዋላ መስመራ። ሕጂ ማለት ትግርኛ ድሕሪ 40 ዓመት ኣለዉ ክኢላታት ፅዒሮም ኣፃርዮም። ሕጂ እዚ ኩሉ ከምዚ ዓውለማ ዝበሃል ዘሎ፣ ርእሲ መርኮሳ ዝብል ዘሎ፣ ገለ መለ እዚ ኩሉ ቃላት ማለት፣ ሓድሽ እዩ፣ ሞደርን ትግርኛ እዩ። ስለዚ ኣነ ኩሉ ሻብ ዝብላ፣ እዚ ቋንቋ ዘይክእል ቋንቋ ኣዲኡ ዘይክእል ገለ መለ ዝብሉ ዘለዉ ማለት ኣነ ሕጂ፣ እቲ መልእኽቲ ቋንቋ፣ እዚ ቋንቋ ዝርድኡ ሕጂ፣ ኣብዚ ሰዓታት ዝሪኦ ዘለኹ 8900 ገለ 120 ዝኾኑ ኮሜንት ገይሮም ኣለዉ። ብዓቢኡ ከዓ እዚኦም መሻርክትና ክልተ ገለ 50,000 እዚኦም ማለት ከመይ ገይሮም ይርድኦም ኣሎ ኣይፈልጥን። ሓደ ከይተረድኦ ኮሜንት ክገብር ኣይክእልን። ማለት እቲ መልእኽቲ ይበፅሕ ኣሎ። ንዓይ እቲ ኣገዳሲ ሕጂ እቲ ፊሎሶፊ ናይ ቋንቋ ዘይኮነስ እዚ ብቋንቋ ትግርኛ ዘቕርቦ ዘሎ ብዙሓት ኣሎ ሕማም ፈጢሩ። ንምንታይ? እንታይ እቲ ዕላምኡ? ንምንታይ ብቋንቋ ዓረቡ ዘይቅፅል? ኣብኣ ኣሎ ከይጠፍእ ዝብሉ ብዙሓት ኣለዉ። ቋንቋ ትግርኛ ናትካ በይንኻ ድዩ? ዋላ ቋንቋ ዓረብ ናትና እዩ ዝብሉ፣ ናትኩም በይንኹም። እኳ እዚ እኳ እዩ ሕጂ ንዓና። ኣነ ሕጂ ብንእስነተይ ሽዑ ማለት፣ ኣብቲ እንዳ ጥልያን እንዳ ባድሬ ክንመሃር ከለና ማዕረ ኡስታዝ መሓመድ ስዒድ ዝበሃል ዓረብ የምህርና ነይሩ፣ ኡስታዝ ብርሃነ ኣብርሃ ዝበሃል ከዓ ትግርኛ የምህርና ነይሩ። ካልኦት ከዓ ነይሮም፣ ባድረንጀሊኮ ሓንፈፅ ነይሩ። ኩሎም እዚኦም ክልተ ቋንቋ የምህርና ነይሩ። ሽዑ እዚ ሕቶ ቀሪቡ ኣይፈልጥን። ቋንቋ ናተይ እያ ናትካ ዝበለ የለን። ጥልያን ከዓ ንመሃር ነይረ፣ ቋንቋና ኣይኮነትን፣ ግና ከም ቤት ትምህርቲ ናይ ጥልያን ስለ ዝኾነ ኮምቦኒ ኮሌጅ ምስ ከድኩ ከዓ እንግሊዝ ንመሃር ነይረ። እዚ ናተይ ናትካ ዝበሃል እዚ ስቕ ኢልካ ድንቁርና እዩ። እዚ ቋንቋና እኮ እዩ። ትግርኛ ትኹን ዓረብ ትኹን ትግሬ ትኹን ብሌን፣ ወላ ናይ ሕጂ ብሌን ኣይዛረብን፣ ግና ከም ናተይ ቋንቋ እዩ። ኩሉ እቲ ቋንቋታት ኣነ ወላ ኣይፈልጦን ኢለ ማለት ናተይ ኣይናተይን ኣይብልን። ናይ ኤርትራ ስለ ዝኾነ ናተይ። ስለዚ እዚ ኮሜንት ማለት ዘንብቦ ዘለኹ ማለት ሓደ ዘስካሕክሕ፣ who understood you, nobody follow you ገለ ዝብል፣ መን ክርዳእካ፣ መን ዝከታተለካ ሰብ የለን ገለ መለ ዝብል ዘሎ፣ እዚ ንመን ወኪሉ ይዛረበሉ? እዚኦም ሕጂ ኣይርድኡኻን እዮም ዝብል ዘሎ፣ እዚኦም ከመይ ገይሩ ተረዲኦም ኮሜንት ገይሮም ኣለዉ? ገለ 10,000 ዝኾኑ ኤርትራውያን እዮም። በዚ ክንዛዝሞ ሎሚ ኣነ፣ ይቕረታ ግበርለይ፣ ኣብ መደምደምታ ኣብቲ ፌስቡካት ዘሎ ኣርዩ ይዛረብ ዝብል ሓደ ኮሜንት ገይሩ ነይሩ። ድሓን ሽሙ ክጠቕሶ ኣይደልን እዩ። እዚ ኣነ ዝዛረቦ ዘለኹ ኣብ ፌስቡክ የለን። ካብኡ ክልቃሕ ወይ ከዓ ካብኡ ንዕኡ ማለት፣ ወይ ከዓ ኣነ ወረቐት ኣየንበብኩን፣ ኣይንብብን እዩ ኩሉ ሻዕ። ሓደ ካብ ፌስቡክ ዝኣሪ ማለት ዘይናቱ ከም ናቱ ገይሩ ዘቕርብ እካ እዩ። ኩሉ ኣነ ዝዛረቦ ዘለኹ ታሪክ ኣብኡ ስለ ዝተሳተፍኩ፣ ኣብቲ ውሽጢ ናይቲ ጉዳያት ስለ ዘለኹ የቕርቦ ኣለኹ ዳ እምበር ኣነ ካብ ፌስቡክ ኣርየ ኣይፈልጥን። ንነፍሰይ ከዓ ክከላኸል መን ኮይነ ማለት ኣነ? ሕጂ ኣነ ዜጋ እየ ከም ሰብ እየ። ማለት ስለ ከምኡ ዝበሉ ኣነ ከምዚ ክብል ሙሉእ መዓልቲ ማለት ጫውጫው ክትውዕል ዘይኮነስ፣ እዚ መደብ ሰሙናዊ መደብ ብቋንቋ ትግርኛ ዘሎ ንሓበረታ ምሃብ። እዚኦም ሕጂ ብህሉ ኩነታት ገለ ዘቕርቡ ብዙሓት እዮም። ኣብኡ ኣትየ ሕጂ እንታይ ኣሎ፣ ፕሬሲደንት መገሻ ገይሩ ምስ ኣከለ ተራኺቡ፣ እዚ ወግዓውያን ኣሎ፣ ሚኒስትሪ ዜና ኣላ፣ ካልኦት ከዓ ኤምባሲታት ኣሎ፣ እዚ ስርሖም እዩ። ኣነ ሕጂ ካባይ ክፅበ እዚኦም ንምንታይ ሕጂ ዑደት ኮይኑ ንሕና ኮሜንት ገይርና። ኣኸባ እንታይ ነይሩ ዕላምኡ? ብዓረብ ኣብ ራድዮ ኩሉ ትማሊ ኣሕሊፍናዮ ነርና። ግዜያዊ ማለት ሕጂ ዝመፅእ ዘሎ ከዓ ኩሉ ኣኸባታት ክነካይዶ ኢና። እዚ ብዓይኒ ናይ ኢንተርናሽናል ርኢኻ ከምቲ ማዕከናት ዜና ዘቕርብዎ ጥራይ ንሃገር ናይ ኤሪትሪያ በይና ዘይኮነስ ኩሎም ዋላ እቲኦም ቃላት ኣብኡ ዝቐረበ ካልኦት ተጠቒሱ ኣሎ። ሓሙሽተ ጌርካ ፕሮፌሽናል እዚ ክንቅፅሎ ኢና። እዚ ናይ ጉዕዞ እቲ ቃል ማለት እንታይ ኢሉ ፕሬሲደንት ኢሳያስ፣ እንታይ ኢሎም እቲኦም ካልኦት ከዓ፣ እንታይ እቲ ዕላማ ናይቲ ኣኸባ ገለ ብቋንቋ ዓረብ ቀሪብና፣ ሕጂ ከዓ ዝመፅእ ዘሎ ብቋንቋ ትግርኛ ፀሚቕና ክንቕርቦ ኢና። ግና እዚኣ ፍልይቲ መደብ ናይ ናትና ጉዳይ ካብ ኤርትራዊ ንኤርትራውያን ፀገማት ኣብ መንጎና ዘሎ ከመይ ጌርና ፍታሕ ንረኽበሉ ዝብል ዳ እምበር ኣነ ሕጂ ንክቋየቕ ወይ ከዓ ንሰብ ክኹንን ወይ ከዓ ማለት ኣንፃር እዚኦም ምስዚኦም ኮይነ ዘይኮነስ ኩሎም ኣሕዋተይ ወይ ከዓ ደቀይ እዚኦም ሕጂ መንእሰይ ዝሪኦም ዘለኹ ብዕድመ ክሪኦ ስእልታት ትሪኦ ዘለኹ ማለት እዚኦም ማለት ንሕና ዘሕለፍናዮ ስለ ዘይፈልጡ ፀገማት ሰውራ ኤርትርያ ዝተጋረፈ ኣይ ስለ ዘይፈልጡ ዳ እምበር ከምኡ ዝገብሩ ኣለዉ። ክሳብ ናይ ሕድሕድ ኩናት ማለት ኣብኣ ዝጠፍኡ ማለት ዝያዳ ካብቲ ኣብ ኣንፃር ኢትዮጵያ ዝጠፍኡ እኳ እዩ። እዚ ኣብዚ ድንገት ከይኣትዉ ንሕና ከዓ ቀደም ብፅሑፍ እኳ እዩ። እዚኦም ኣብ በይሩት ዝነበሩ፣ ኣብ ዕራቅ ዝነበሩ፣ ኣብ ሱርያ ዝነበሩ፣ ፅሑፎ ዝነበሩ እቲ ኣሓዊ ብትግረ ኣንበድባድ ይበሃል ማለት ከምዚ ከም ትሽሙ ተሳውራ ማለት ነቲ ኣሓዊ። ግና ኣብቲ ውግእ ክለዓል ከሎ ኣብ መንጎ እቲኦም ተጋደልቲ ሓይልታትን ጀብሃን እሶም ኣብኡ ኣይመፁን። ሕጂ እዚኦም ከዓ ኣጆኹም ዝብሉ ዘለዉ ፀገማት እዚ ኩሉ እምኒ ዝድርብዩ ገለ እዚኦም ሕጂ ውግእ እንተተላዒሉ ማለት ኣብኡ የለውን፣ ደገ ኣለዉ። ኩሉ ፅልኢ ዝፈጥሩ ዘለዉ ህዝቢ ኤርትራ ፋሕ ዘብሉ ዘለዉ እዚኦም ውግእ ኣትዮም ኣይፈልጡ ኣይኣትውን። እዚ ኩሉ ወራራት ዝካየድ ዝነበረ ኣብዚ ብማዕዶ ኮይኖም ይዕዘብዎ ነይሩ። እዚ ንሕና ሓንቲ ናይ ዘተ ማዕከን ካልእ ከዓ ከምኡ ክኸውን ተስፋ ገብር። ሰብ ከይፀረፍካ ከይተቋረብካ ንሕጂ እዚ ኩሉ ግብሪ መልሲ ዝረኣኽዎ እቲ ህዝብና ንቑሕ ከም ምዃኑ ተረዲኤ። ዋላ ሕጂ ወዲ ጣባ እቲ ቀራርባ ናቱ እቲ መልሲ ናቱ ምዕቡል እዩ። ኣቶ ዓብዱልቃድር ገለ እናበለ ክምልሰልካ ከሎ ሓደ ሰብ ማለት እዚ ሕጂ ማለት ኣይፀረበን። ክእርም ፈቲኑ ጌጋታት ዘሎ ተቐቢሉ እዩ ከዓ ሰሚዐ። ከምኡ ሕጂ እንታይ ኣሎ? ንሱ ሕጂ ኣነ ሃሰያ ይገበርኩሉ ንሱ ከዓ ክገብረለ ኣይኽእል። ብዘተ ከፊትና ኣሎና ማለት እዩ። ሰሚዑኒ ኣነ ከዓ ሰሚዐዮ። ሕጂ ማለት ተቐፂልና ከዓ እቲ ፀገም ዘሎ ወይ እቲ ጌጋ መረዳእታ እንተሎኒ ንሱ ክእርሙ፣ ኣነ ከዓ እቲ ዝፈልጦ ኩሉ ዘቕርቦ ዘለኹ ሓቂ ኢለ ኣቕረብኩ፣ ንሱ ከዓ ክእርሙ መሰሉ እዩ። በዚ ሕጂ ሓንቲ መዓልቲ ማለት ክንረዳዳእ ንኽእል ኢና። ምንታይ? Why not? ንዘለኣለም ማለት ፀላኢ ዝበሃል የለ፣ ፈታዊ ዝበሃል የለ። ኣነ ንሰብ ክሃሲ ወይ ንሰብ ሓንትላ ግና ኣነ ዘይቅበላ እዚኦም ዝመሻጠሩ ዘለዉ ኩሉ ሕጂ ብዓረብ ዘብቦ ዘለኹ ፕሬሲደንት ከምዚ ኮይኑ ኤርትራ ተዓዊታ፣ ኤርትራ ከዓ ሱፐር ፓወር ኮይና ገለ ዝብሉ ዘሎ እዚኦም ዝኸፍኡ ሓሰውትን ኦፖርቱኒስት ይበሃል ብእንግሊዝ። እዚ ሕጂ እዚ ኩሉ ግፍዕታት ዝገብሮ ዝነበረ፣ ፀርፍታት ዝፀርፎ ዝነበረ ረሲዑ ሲ ሕጂ እንታይ ይመስሎ ኣሎ? ከምኡ ስለ ዝፀሓፈ ፅባሕ ኣብቲ ኤምባሲ ክምዘዝ እዩ ወይ ከዓ ተፀዊዖም ስራሕ ዓዲ ኣይወ ኣብቲ ደገ ገለ ስራሕ ንእሽቶ ስራሕ ክወሃቦ ተስፋ ክገብር። ፅባሕ ተመዚዝካ ኣለኻ ንዓ ንስኻ ኣብቲ ኤምባሲ ገለ እንተኢሎሞ ኸላስ ኣብኣ ሽርብ ይብል። እዚ ኩሉ ናትካ ከሪየር ንስራሕ ክትረክብ ትገብሮ ስራሕ እቲ ህዝቢ ማለት ዓሻ ኣይኮነን ይፈልጦ እዩ። ኣነ ሕጂ ኣብዚ ዕድመ እዚ ስራሕ እንታይ ክሰርሕ? ዳርጋ ማለት ሓደ ኣብዚ ዓዲ ንነብሮ ዘለና 65 ዓመት ክበፅሕ ከሎ የጣይስዎ። ፈቲኻ ይፈቲኻ ማለት ሬንተ ዝበሃል ኣሎ ትጣየስ። ዋላ ሕጂ ዋላ ንስኻ ኣይደልን እንተኢልካ እቲ ሕጊ ከምኡ እዩ። ዳሕራይ ዝያዳ ክትሰርሕ እንተዘይኮን ዝኽልክለካ ሰብ የለን። ቀረፅካ እናኸፈልካ ትቕፅሎ እቲ ስራሕ። ኣነ ሕጂ ከምቲ ግቡእ ቅድሚ 8 ዓመት ምተጣየስኩ ነይረ። ግና ኣብቲ ኩነታት ኣይ ሰላም ኣይ ኩናት ዝነበርናዮ መጢጠዮ ማለት ደሓን ፅንሓለይ እዩ። ገዛይ ኮፍ ኢለ ማለት ገንዘበይ ተቐቢለ ምደቀስኩ ነይረ፣ መፃሕፍቲ ምፅሓፍኩ ነይረ። ግና ማለት ሕጂ እቲ ኩነታት ከምኡ ከሎ ከመይ ጌርካ ጠጠው ትብል? ህድማ ከይኸውን። ህድእ ምስ በለት ምተዛዘመ እቲ ናይ ዲያስፖራ ናይ ፕሪቶርያ ሰላም ወያነ ከዓ ካላስ ተሳዒራ ብተግባር ግና ተሳዒርና ይብሉኻን እዮም። ግና ማለት ግብሮ የብሎም። ከይፈተው ማለት ሰላም ክንገብር ኢና ምስ በሉ ሕጂ ካላስ ይነብሩ ኣለዉ ኣብቲ ከባቢኦም፣ ፀገም የለን። ንዓ ሕጂ ተዛዚሙ ማለት ኣብኡ ጠጠው ዘብለኒ ወይ ከዓ ማለት ስራሐይ ክቕፅል ገለ መለ ተገዲደ እታ ግዜ ኣኺላ ኢለ ባዕለይ ብነፍሰይ ማለት ገዲፈዮ ስራሕ። ሕጂ ማለት ሓደ ኣብ እዚ ኣየእትወካን ትጋገ ኣለኻ። ብዛዕባ እዚ ናይ ውሽጣዊ ጉዳይ እንተትገድፎ ይሓይሽ እሞ ብዛዕባ ምንታይ ኣነ ሕጂ ብዛዕባ ግጥሚ ገጠማ ኣይኮንኩን፣ ብዛዕባ ከዓ ክደርፍ ደረፋ ኣይኮንኩን። ብዛዕባ እንታይ ክዛረብ? ብዛዕባኡ እንተዘይተዛረብኩ እኳ ታሪክ ስሳታት ክትዛረብ ከለኻ ናይ ሰብዓታት ኣይትዛረብ ናይ ሰማንያታት ዝብለካ ዘሎ እዚ ማለት ቅቡል ኣይኮነን። በዚ ሎሚ ዛዚመ ኣለኹ። ዝመፅእ ዘሎ ሰሙን ከዓ ብፆትና እቲኦም ክኢላታት ወይ ከዓ ቴክኒክ ዝመልኩ ክምለሱ ስለ ዝኾኑ ስፍሕ ኣቢልና ከዓ ካልእ ቴማ ሒዝና ክንመፅእ ኢና። ክሳብ ኣብኡ ሰላም የራኽበና። ንኩሎም ተኸታተልቲ እዚ መደብ ናተይ ፖዚቲቭ ፅቡቅ ይኹን ሕማቅ ይኹን ኮሜንት ዝገበሩ ከዓ ቀንየለይ ይብሎም። እቲኦም ከዓ ነቲ መደብና ክንቅፅል ኢልና ሓበሬታ ዝሃብኩ ዝተሓገሱ ከዓ ብሓንሳብ ኣሎና። እዚ ገድሊ ከዓ ኣይቋረፅን እዩ። ገድሊ ክብል ከለኹ ማለት ምክልኻል ሃገር ማለት እዩ። ነዚ ሃገር ንስውኣትና ኣይክንጠልምን ኢና። ኣብቲ መስመርና ከይሰሓትና ዜናዊ ስራሕ ክንቅፅሎ ኢና። ክሳብ ዝመፅእ ዘሎ ሰሙን ብደሓን የራኽበና። ቻው።